سلام تخطات التلفزيون السنة نلومي عبز حالة في حدة معرفتات أفينيا وتأكو ديات منستري إثيوبيا أمباسادر دينا مفتي ننات النت إيرترا أبع علوون أمل كيتو زيت زاربو زاربا الزارب خينو قني لونعو أمل كيتنا خن الزاربينا قاشال لني أم مسمر مالتيو دكتور ገብረማርያም ቅድሚ ግን ሓደ ከመሓላልፎ ዝደሊ መልእኽትሎ ንሱ ድማ ኤርትራውያን ኣብዚ እዋን ፖለቲካን ጎን ገዲፍና ህዝብን ሃገርን ከነድሕን ክንገብሮ ዝግባአና ነገራት ክንገብር ኣይፀናሕናን ኣለና ዝብል ጥርዓናት ካብ ብዙሓት ኤርትራውያን ክመፅእ ፀኒሕሎ ብዙሓት ከኣኒ ጠለባቶም ናብ ኣሰና ክልእኩ ቀኒዮም ኣለው በዚ መሰረት ኣብዚ ግዜ እዚ ኤርትራውያን ተኣኪብና ሓበሬታ ክንረክብን ብመምርሒ ምሁራትናን ዓበይትናን ድማ ግቡእ ስጉምትታት ክንወስድን ዘኽእለና ሓደ ምትእኽኻብ የድልየና እዩ ዝብል ሓሳብ ስለ ዘሎ በዚ ትግደሱ ኤርትራውያን ናትኩም ሓበሬታ ማለት ኮንታክት ኢንፎርሜሽን ኣስማትኩም ኢሜይልኩም ትቕመጡሉ ዓዲ ክትንቀሳቀስሉ ከዓ ትደልዩ ጉዳይ ኣመልኪትኩም ሓበሬታኹም ናብ ኣሰና ኣሰየ ዶት ኣሰና ኣት ጂሜል ዶት ኮም ብምባል ወይ ብምእታው ብምፅሓፍ መልእኽትኩም ክትሰዱልና ትኽእሉ ኢኹም ሓበሬታታትኩም ክትሰዱልና ትኽእሉ ኢኹም ማለት እዩ። ዶክተር ገብረ ከም ወትሩ ዕድመይ ኣኽቢርካ ኣብዚ ብምርካብካ የመስግነካ። ሰላም ማለት እዩ። ሰላም ሰላም ኤደን የቀኒለይ ነቲ ዕድመይ ሓራይ የቀኒለይ። ሕጂ ኣብዝ ሓለፈ ሒደት መዓልትታት ኣቐዲመ ከም ዝገለፅክዎ ወፃኢ ጉዳይ ሚኒስትሪ ናይ ኢትዮጵያ ኣምባሳደር ዲና ሙፍቲ ኤርትራውያን ናፅነት ኤርትራ ኣየብዕልዎን እዮም ወይ ድማ ካብ ኢትዮጵያ ዝተፈሊሉ መዓልቲ የጉህዮም እዩ ኣይሐጉሶምን እዩ ክብል ተሰሚዑ ነይሩ። ነዚ ምርኩስ ብምግባር ከዓ ብዙሓት ደገፍቲ ኢሳያስ ቁጥዑኦም ክገልፁ ፀኒሖም ኣለው። ብዛዕባ ዝርኢቶ ከንታይ እዩ? የቀኒለይ ኤደን ነቲ ዕድመ ንኣሰና እውን ማለት ነቲ ኩሉ ትገብርዎ ኣገልግሎት ንህዝቢ ከዓ ክመስግን ይደሊ። ቅድሚ ናብኡ ምእታወይ ነዛ ዝበልካ መልእኽቲ ንዓ ኣነ እውን ተወሳኺ ክገብረላ ማለት ሕጂ ኣብ ሰዓት እዚ ንህዝቢ ኤርትራ ከም ህዝቢ ገጢምዎ ዘሎ ብድሆ ኩሉ ኤርትራ እውን ከዝተባሃለሉ ዘለዎ ማለት እዩ ኤርትራ ከም ልዕላዊት ሃገር ህዝቢ ኤርትራ ከም ልዑል ህዝቢ ይቕፅል ዶ ኣይቕፅልን እያ ታሕቶ። ሕጂ እዚ ናይ ህፁፅ ኩነታት እዩ። ንፅባሕ ይፅንሓለይ ትብሎ ይኮነን። ሕጂ ይኽእል ነረ ገብረ ይኽእል ነሩ ተዝኸውን ነዚ ኣብዛ ሰዓት እዚኣ ኣብዛ ሕጂ ዝዛረበላ ዘለኹ ነዚ ቀይረሲ ህዝቢ ኤርትራ ቀሲሙ ክነብረሉ ዝኽእል ሃገር ክትህልዎ ክንነሉ ዝኽእል ኩሉ ዓቕመይ ዝከኣሎ ነገር ፀንቂቐ ንስራሕኹ ማለት እዩ ንገበርኩ ማለት እዩ። ሕጂ እንታይ ማለት እዩ እዚ ግዜ ዝህብ ኣይኮነን ንፅባሕ ፅንሓለይ ዝበሃል ነገር ኣይኮነን ናይ ህፁፅ ኩነታት እዩ። ስለዚ እዚ ከዓኒ ናይ ህዝቢ ጉዳይ ስለዝኮነ ኩላና ዓቕሙና ክንገብሮ ዝግባኣና ነገር ክንገብር ስለዘለና ንሓደ ንሓደ ትፅበዮ ነገር ስለዘይኮነ ንነብሶ ከፍ ኤርትራዊ ዝምልከት ጉዳይ እዩ። ሕጂ ኩላና በብዓቕምና ክንዋፈር ኣለና። ስለዚ ነቲ ዝገበርከዮ መፀዋዕታ ኣነ እውን ንህዝቢ ኤርትራ ንኩሉ ክፅውዕ ይደሊ ብወገነይ ከዓኒ እቲ ዝከኣል ነገር ኩሉ ንክገብር ከዓ ድልው እየ ማለት እዩ። ንሓደ ሓይሊ ንሓደ ተኣሽሙ ትህቦ ነገር ኣይኮነ ናይ ዘግነት ሕተይ እዩ ናይ ምህላው ሕተይ እዩ። ስለዚ ክንጋገ የብልናን እዚ ሕጂ ኣልዕልክዮ ዘሎ ክንቅስቲ ከዓኒ ንሱ ተኣሳሰረ እዩ ናይ ብሓቂ ስለምንታይ ኢና ሕጂ ተሻቂልና ዘለና ስለምንታይ ኢና ሕጂ ዝገበርክዮ ፀዋዒት ንህዝቢ ንኤርትራውያን ኣብ ኩሉ ደረጃ ዘሎ ምሁራት ኩሉ ዝሓቀፎ ማለት እዩ ንዜጋ ኤርትራ ይኸ ሕጂ እትመፀዋዕታ ዝገበርክዮ ስለምንታይ ዝብል ሕቶ ምስቲ ሕጂ ንዛረበሉ ተተሓሓዘ እዩ።
سوخ انت اذا ملك ارترا كم العلاوي تهجر حزب ارترا كم العل حزب اب حادقا ودي كله اتي حجي اتي ناي ايتوبيا ناي وطا غداي منستري افنيا امباسادر دينا مفتي زبولو مقصلتا نايزي راح زي كوناسي ملكت نتن بلا زلنا اب حادقا ارترا مهلاوا حزب ارترا اب حادقا مهلاو ዘመልክቲ ማለት እዩ ስለዚ ተም ዝበልክ ዮም ሰባት ካኒ ናብሻ ቁሎት ንምታይ ኣትዮም ስለምንታይ እዮም ከምኡ ዝብሉ ዘለዉ ሕጂ እቲ ኣብ ደንበ ተቐሞ ዘሎ ኣቐዲሙ እውን ክቃለ ዝፀንሐ እንድዩ ሕጂ ነቲ ስርዓት ዝድግፉ ዝነበሩ ክድግፉ ዝፀንሑ ኣካላት ህዝቢ ኤርትራ እዚ ዘረባ እዚ ንምንታይ ሻቂልዎ ዝብል ሕቶ እሱ ንባዕሉ እቲ ዘረባ ዘይኮነሲ እቲ ዘረባ ኣብ ምንታይ ኩነታት እዩ ተዘሪቡ ዝብል ሕቶ እውን ምርኣይ ኣገዳሲ እዩ ምክንያቱ ንስኡ ሕጂ ዘሻቅሎም ዘሎ ግን እንታይ እዩ ኩላሃና ሕጂ እውን ንዘራረበሉ ንስ እንድዩ ክነነፅሮ ዝግባኣና ማለት እዩ ሕጂ ከምቲ ኣቦታት ክዝብልዎ ንኣድግፈሪ ሕምሲ ንለቆታ ዝበሃል እዩ ሕጂ ሕጂ ንዲና መፍቲ ንምንታይ ከምዚ ኢሉ ኢልካ ንዕት ኣሽም ዘይኮነ ሲ እቲ ቀንዲ ናብዚ ዘብፅሓና እንታይ እቲ ፀገም እቲ ቀንዲ ክሻቅለና ዝግብኦ ኩነታት ናይ ኤርትራ እንታይ እዩ መን ይኸ ነዚ ኣብኡ ብፅሒዎ ዝብል ሕቶ ኣነፂርና ንዕኡ ክንፈትሕ እተ ዘይክእልና መፍትሒ ክንረክባይ ንኽእልና ማለት እዩ ስለዚ ሕጂ እታ ዝሃብክያ ፀዋዓይት ንህዝብን እዛ ሎም ንዛረበላ ተኣሳሰራ ምኳነን መጀመርያ ቅድሚ እቲ ሕቶ ምምላስ ምእታወይ ከነፅር ይደሊ ማለት እዩ ሕጂ ነቲ ሕቶ ኸ ዲና ሙፍቲ እንታይ ኢሉ ሕጂ እንታይ ኢሉ ዘይኮነስ ኣብ ምንታይ ኩነታት ኢሉ ብኸመይ ኢሉ ወንድ እዩ ግን እንታይ ኸ ኢሉ እስኪ እንድሕር ኢና እንታይ ዝብል እሱ ሲ ኤርትራውያን እንተዝሕተቱ ሲ ይብል ማለት እዩ እንተዝሕተቱ ሲ እታ ነታ ካብ ኢትዮጵያ ዝተፈልዩላ መዓልቲ ኣይኽብርዋን እዮም ዘይኽብርዋ ምኾኑ ንገለፁ ኣይፈትውዋን እዮም ዘይፈትውዋ ምኾኑ ንገለፁ ሕጂ ብካል ኣዘራርባ እንታይ ማለት እዩ ካብ ኤርትራ ምፍላዮም ሲ ኣይደልዩን እዮም ስለዚ እንታይ ማለት እዩ ብካል ኣዘራርባ ሕጂ ናብ ኤርትራ ናብ ኢትዮጵያ ምሕዋስ ባይታ እንድሕር ተፈጢሩ ሲ ሕጉሳት ኮይኖም ክሕወሱ እዮም እየ እቲ ዘረባ ሕጂ ካብዚ ዘረባ እዚ ሕጂ ንሱ ማለት ብናይ ዓለም ብናይ ኢንተርናሽናል ሪሌሽን ንብሎ ናይ ዓለም ለኸ ዝምድናታት መንፅር ክትሪኦ ኣለካ ኢትዮጵያ ወይ ንኢትዮጵያ ዘገልግል ወይ ከዓ ሃገራዊ ረብሓ ናይ ኢትዮጵያ ከማልእ ዝኽእል እዩ ዘረባ ዝዛረብ ማለት እዩ ስለዚ ንኤርትራ ዝኸውን ነገር ክገብር ኢልካ ይትፅበን ኢኻ ማለት እንድሕር ዞም ኤርትራውያን ኣሕዋትና ከምኡ ይፅበ ይነሮም ንድሕር ኮይኖም ከምኡ ኣይኮነ ዓለም ብከምኡ ይዘርሕን እያ ማለት እዩ ሕጂ ንሱ ከምኡ ኢሉ ምዝራቡ ግን ንምንታይ ከምኡ ኢሉ ዝዛረብ ዘሎ እቲ ዝዛርቦ ዘለካ ሓቂ ድዩ ንመን ይኸ ዝዛረብ ዘሎ ስለዚ ሕቶታት ኣሎ ዘልዕል እዚ ማለት እዩ ሕጂ ብጥሪኡ ንምንታይ ከምኡ ኢሉ በቃ ሞኒ ይቅርታ ክትሓትት ኣለካ ሕጂ ዜጋታት እዮም ከዓ ከምኡ ዝብሉ ዘለዉ ነቲ ህዝቢ እኮ ይውክል እየ ነቲ ህዝቢ የመሓድር እየ ዝብል እኮ ስርዓት እኮ ኣሎ ሕጂ ከምዚ ዓይነት ዘለፋ ኣንፃር ልዕላውነት ሃገር ብሓደ ካልእ መንግስቲ ክግበር ከሎ ሲ መሰል ናይ ህዝቢ ኤርትራ ልዕላውነ ናይ ኤርትራ ክከላኸሉ ዝግበኦ ነቲ ንህዝቢ ማሓድር ዝብል ዘሎ ስርዓት ኢኖ ሕጂ ዜጋታት ኣክንዲ እቲ ስርዓት ኮይኖም ሲ ንስኻስ በቃ ይቅርታ ክትሓታ ኣለካ ይብሉ ማለት እዩ ወዮ እቲ ስርዓት ንባዕሉ ነቲ ነገር ተቐቢልዎ ናቱ መልእኽቲ እዩ እዚኢኖ ሕጂ ናብኡ ክንመፅ ኢና ግን እንታይ ክብል ይደሊ መስለኪ ኤደን ሓፍተይ እዚ ሲ ሕቶታት የልዕል ማለት እዩ ነተን ሕቶታት ኢና ከዓ ክንርኢ ዘለና ምክንያቱ ኣብ መጨረሻ ሲ ከምቲ ዝበልኩምሞ ከምቲ ዝፀዋዕክዮ ፀዋዒት ሲ ልዕላውነት ኤርትራ ቀፃልነት ኤርትራ ወይ ህዝቢ ኤርትራ ከም ልዑል ህዝቢ ሲ ናይ ህዝቢ ሓላፍነት ኣባና እዩ ማለት እዩ ምክንያቱ ኣባና ክንብል ከለና ንዓና ዝኸውን መንግስቲ ሰሪሕና ምክንያቱ እቲ ናይ ዓለም ዝምድና ንብሎ ዘለና ብመንግስትታት ስለ ዝኸውን ማለት እዩ ስለዚ ኣብ ኤርትራ ካ ንዓና ዝውክል መንግስቲ ዘይምህላ ወይ ስለዚ ንዓና ዝኾውን መንግስቲ ናይ ምትካን ናይ ህዝቢ ሓላፍነት ስለ ዝኾነ ልዕላውነትን ህላውን ኤርትራ ናይ ምድሓን ወይ ከዓ ናይ ምዕቃብ ናይ ህዝቢ ሓላፍነት እዩ
ሕጂ ብግቡ እንድሕድኣ ነዚ ህወስታ እዚ ሕጂ ክንምልሰሉ እንድሕድኣ ኮይንና እንታይ ኢና ክንገብር ዘለና እንታይ እቲ ጉዳይ ናብ ዝብል ስለዚ ሕጂ ካብዚ ዘረባ እዚ ዝለዓለ ሕቶታት ኣሎ ካና መጀመር ሕጂ እዚ ዲና ሙፍቲ ዝተባሃለ ሰብዓይንሲ ንመን ይኹም ኢልዎ እቲ ዘረባስ ንመን እዩ መን እዮም እቶም ናቱ ሰምዓቲ ወይ ከዓ እቶም ኦድየንስ ንብሎ ማለት እዩ መን እዮም ንመን ይኹም ዝብሎ ዘሎ ሓደ ሕቶ እዚ ክምለስ ኣለዎ ከዓኒ ካልኣይ ስለምንታይ ይኹም ዝብል ዘሎ ንምንታይ ኣብዚ ሰዓት እዚ ኣብዚ ግዜ እዚ ንምንታይ ከምኡ ይብል ኣሎ ከምኡ ከብሎ ዝኽኣለ ነገር እንታይ እዩ ሳልሳይ እዚ ድ ንመጀመርያ ግዜ ከምኡ ዝበሃል ዘሎ ማለት ሲ ዲና ሙፍቲ ሲ ካብቶም ካልኦት ኢትዮጵያውያን ክብልዎ ፀንሑ ዝብልዎ ሲ እተበለየ ዘረባ ተዛሪቡ ድዩ ሓድሽ ነገር ድዩ እዚ ብራብዓይ እዚ ሕጂ ዲና ሙፍቲ ዝበሎሲ ካብቲ እሳያስ ኣብወርቂ ክብሎ ዝፀንሐ ዝተፈለየ ነገር ኣለዎ ድዩ ብትሕስንሲ ዝተፈለየ ነገር ኣለዎ ድዩ ብቋንቋ ምናልባት ብኣምሓርኛ ንሱ ኢልዎ እሳያስ ከዓ ብትግርኛ ኢልዎ ተኣሽሙ ከዓ ቦዲ ላንጉጅ ኣብ ዝብሎ ናይ ምልክት ተኣሽሙ ማለት እዩ ኖ ፍሽክ እንዳመልካ ገለ እዚ ሕጂ ብዝተፈላለየ መልክዕ ገሊፅዎ ማለት እዩ ትሕዝቶ ግን እቲ መሰረት ግን ተፈልየ ድዩ ኣብ ሓሙሻይ ሕቶ ክነልዕሎ ዘለና እቲ ዝብሎ ዘለኸኒ እቲ ዝብሎ ብጥሪዩ ኖ ኤርትራውያን ሲ ንባዕሊ ናፅነት ሲ ኣይክብርዋን እዮም ኣይፈትውዋን እዮም እዩ ዝብል ዘሎኖ እዚ ኸ ሓቂ ድ ናይ ብሓቂ ኤርትራውያን ሲ ንባዕልቲ ናፅነት ኣይክብርዋን እዮም ኣይፈትውዋን እዮም ብካልእ ኣዘራርባ ኤርትራውያን ሲ ልዕሊ ህዝቢ ክኾኑ ናፃ ሃገር ክትህልዎም ልዕላዊት ሃገር ክትህልዎም ሲ ኣይፈትውን እዮም ናይ ብሓቂ ዝብል ሕቶ ምርኣይ ከ ኣገዳሲ እዩ ማለት እዩ ምክንያቱ እዚ ሕጂ እቲ ሱር ነገር ዝኸውን ማለት እዩ ሕጂ ናብቲ መጀመርያ ሕቶ ክንምለስ እንድሕዳ ኮይና ንመን ይኹም ዝብሎ ዘሎ እዚ ዘረባ እዚ እዚ ሕጂ ንኢትዮጵያውያን እዩ ንኢትዮጵያውያን እቲ ዘረባ ስለዚ ንኢትዮጵያውያን ዝብለሉ ዘሎ ምክንያት ከዓኒ ሕጂ ኣብ ኢትዮጵያ ዘሎ ኩነታት ውሽጣዊ ኩነታት ምስኡ ተኣሳሰረ እሞ ነቲ ኣብ ውሽጢ ዘሎ ቁልውላው ንዕኡ ንምርግጋዕ ስለዚ ንሕና ንሰርሐ ዘለና ኤርትራ ምክንያቱ ሕቶ ናይ ኢትዮጵያውያን ናይ ባሕሪ ሕቶ ኤርትራ ኣካል ኢትዮጵያ ዝብል ዝቐፀለ ነዊሕ ዓመታት ዘበናት ዝኸደ ማለት ኣሎ ማለት እዩ ስለዚ ሕጂ እዚ ካብቲ ቅድሚኡ ዝነበረ ስርዓት ምሕደራ ማለት እዩ እቲ ዝኸስዎ እቲ ናይ ወያነ ዋላ ናይ ህወደግ ዝኸስዎ ንኤርትራ ከምቲ ንፀል ከምቲ ፍለ ገይሩ ስለዚ ንሕና ከዓኒ ንኤርትራ ንመልስ ኣለና ስለዚ ኤርትራውያን ከዓ ሕጉሳት እዮም ናብ ኢትዮጵያ ክምለሱ ከምኡ እዮም ዝደልዩ ዘለዉ እዩ ዝብሎም ዘሎ ማለት እዩ ስለዚ ብዓንዳ ርእሱ ንኢትዮጵያ ዝዓለመ ዘረባ ንኢትዮጵያውያን ስለዝኾነ እዚ ወዲ ከዓኒ ኢትዮጵያዊ ስለዝኾነ ሃገራዊ ረብሓ ናይ ኢትዮጵያ ማእከል ገይሩ እዩ ዝዛረብ ዘሎ ማለት እዩ ስለዚ ሕጂ ንዓና ዝምልከት ኣይኮነን ንምንታይ ከምኡ ይብል ኣሎ ካልእ ሕቶ እዩ ግን እቲ ሰብ ንምንታይ ከምኡ ኢልካ ሕጂ ንዕኡ ይቅርታ ሓተትባ ከምቲ ግበር ትብሎ ነገር ኣይኮነን ማለት እዩ ምክንያቱ ብዓንዳ ርእሱ ንመን እቲ መልእኽቲ ስለዚ ንዓና ሕጂ ዋይ ተጋጊአን ደሞ ከምኡ ማለት ኮኮንግን ስለዝበለሲ እቲ መልእኽቲ እቲ ትሕዝቶ ናይቲ መልእኽቲ እቲ ኦድየንስ ናቱ ዝሰምዖ ዘሎ እቲ ሕቶ እቲ መልእኽቲ እቲ መሰጅ ማለት እዩ ተቐቢልዎ እዩ ረኺብዎ እዩ ማለት እዩ መልእኽቲ ሕልፍ እየ ክብል ደልየ ማለት እዩ ስለዚ ሕጂ ሲ ድላይ እንተበለ ካብ ሕጂ ንድሓር ካልእ እንተበለ ብዛዕባ ዝምልከት ማለት ኢኖ ትርጉም የብሉን ማለት እዩ ምክንያቱ እቲ ንሱ ክብሎ ዝደለየን ክሰምዕዎ ነቶም ክሰምዕዎ ዝደልዮም ከዓ እንታይ መልእኽቲ ክሕልፍ ከም ደለ ሕልፍ እዩ ማለት እዩ ስለዚ ሓደ እዚ ክንፅር ኣሎ ካልኣይ እንታይ ድ መስለኪ ኤደን እዚ ዘረባ እዚ ሲ ሓድሽ ኣይኮነን ኢትዮጵያውያን ሲ ክደፍዮ እዚ ሕጂ እዚ ሲ ናይ ኢትዮጵያ በዓል ስልጣን እዩ ማለት እዩ ድሓን ግን ኢትዮጵያውያን ሲ ሰበስልጣኖም ይኹኑ ታራ ሰባት ይኹኑ ብሕልቢቲ ኣምሓራ ዝበሃል ማለት ኢኖ እዚ ከምኡ ዓልቲ መዓልቲ ዝብሎ መዓልቲ መዓልቲ ዝገብርዎ ነገር እኮ እዩ ሓድሽ ነገር እኮ ኣይኮነን ብቕላዕ ንኤርትራ
ንኤርትራ ዝሓወሰ ካርታ ናይ ኢትዮጵያ ኣብ ቅድሚ ስለስልጣን ናይ እሳያስ እኮ ኣልዒሎም ፍቓዶ ፅርግያታት ደሞንስትሬሽን ዝገብሩ እኳ እዮም ከም ሰባት ማለት እዩ። እዚ ሕጂ ወቅዓዊ ዝኾነ ፅምብላት ማለት እዩ። ክደፍዮ ትዘረባ ውልቀ ሰባት ኢሎሞ በዚ ሕጂ ዘሎ ቴክኖሎጂ ፌስቡክ ወፂኢ ካልእ ተዛሪቡ ገለ ተዛሪቡ ሞ ንግደፎ ብወቅዒ ናይ ኤርትራ ንኤርትራ ዝሓወሰ ካርታ ናይ ኢትዮጵያ ብወቅዒ ክገልፁ ዝፀንሑ እሞ ብወቅዒ ጥራይ ዘይኮነሲ ኣብ ቅድሚ ስለስልጣን ናይ እሳያስ እቶም ሕጂ ደገፍቲ ናይ እሳያስ ተቆጢዖም ዲና ንብል ዘለና ሕጂ እቶም ዝድክፍዎም ሓለፍቲ ወይ ከዓ ንሰበስልጣን ዝበሃሉ ሲ ኣብ ቅድሚኦም እዚ ጥሕሰት እዚ ብኢትዮጵያ እንዳተጣሓሰ ክዛረቡ ይከኣሉም ጥራይ ዘይኮነ ሲ ንዑ መሪቆም ሞኮ እዮም ሓሊፎም። እሱ ጥራይ ድመስለኪ እዞም ኣብ ኤርትራ ዝነበሩ ቅንጅት በልዮም ገለ በልዮም ናይ ኢትዮጵያ ተኣሽሙ ዝነበሩ ኖ እሳያስ ዝቕልቦም ዝነበረ ብገንዘብና ዝሰወዱ ናፅነ ንኤርትራ ዘይተቐበሉ እኳ እዮም። ዓው ኢሎም ዓሰብ ናህና እያ ዝብሉ እዚኦም ሕጂ ብገንዘብና ዝቕለቡ ዝነብሩ ኣብ ኣስመራ ኣብ ኤርትራ ዝነበሩ እየ ዝብለክ ዘለኹ ሕጂ በየለዉ ኣዲስ ኣበባ ኣለዉ እቶም ቀንዲ ሕጂ ነቲ ስርዓት ኣብ ኢትዮጵያ ዘሎ ዝድግፉ እዮም ንሳቶም ማለት እዩ። ስለዚ ሕጂ ኣብ ኣስመራ ኮይኖም ናፅነ ንኤርትራ ዘይተቐበሉስ ሕጂ ኣዲስ ኣበባ ኮይኖም ናፅነ ንኤርትራ ክቕበሉ ይኽእሉ እዮም ኢልካ ክትሓስብ ኣይትኽእልኒ ኢኻ። ስለዚ መዓልቲ መዓልቲ ዝሓስብዎ ዝብልዎ ዝገብርዎ ኣብ ህዝቦም ኩሉ ዝገብርዎ ንሱ እዩ። ስለዚ ሓዱሽ ነገር የብሉን። ብገንዘብና እዚ እሳት ዝበሃል ናይ ቴለቭዥን ሳተላይት ዝነበረ ብገንዘብና ገር እሳያስ ፋይናንስ ይገብሮኒ እሶም ከዓኒ በቃ ናፅነ ናይ ኤርትራ ይተቐበሉን ዘይኮነሲ ኣብ ውስጢ ህዝቦም ንናፅነት ኤርትራ ዝግህሱ ዘረባታት ዲስኩራት ዘቕርቡ እዮም ብቀፃሊ ማለት እዩ። ሕጂ ሕፅርብ ዝበለ እቲ ኩሉ ዝግበር እንድሕር ርኢኽዮ ማለት እዩ ኖ ኢትዮጵያውያን ዝገብርዎ እንድሕር ርኢኽሲ እዚ ሕጂ ዲና ምፍቱ ዝበሎ ሲ ሓድሽ ነገር ኣይኮነን። ዋላ እቲ ሓላፊኡ ዝበሃል ኮ እቲ ኣብይ ዝበሃል ኮ ኢሉ ኮ ዓሰብ ክንማቐልና ዓሰብ ተኻፊልና ኢና ኣክንዲ ኤርትራ ኮይኑ ውዕላት ምስ ካልኦት ሃገራት ክፈራረም እዚ ምስ ሕብራት ዓረብ ኤሚሬትስ ናይ ፓይፕላይን እዚ ተኣሽሙ ናይ ሻምብቆ ነዳዲ ብመሬት ኤርትራ ዝሓልፍ ምስዝገበሮ ውዕል ምስ ጥልያን ንወደብ ባፅዕ ንምሕያሽ ፅርጋታት ካብ ባፅዕ ንውሽጢ ኢትዮጵያ ንኸእዚ ሕጂ እዚ ሕጂ ብዓይኒ ሃገር ሃገርነትን ልዕላውነትን ክንሪኦ ኣለካ ቅሕሰት እዩ ማለት እዩ። ምክንያቱ እቲ ልዕላውነትካ ሲ ንካልእ ሃገር ሕሊፍካ ሂብካዮ ማለት እዩ። ስለዚ ሲ እዚ ሕጂ ዝበሃል ዘሎ ዘረባ ሲ ሓድሽ ነገር ኣይኮነን ኢትዮጵያውያን ክብልዎ ፀንሑ ዝብልዎ እዩ ማለት እዩ። ስለዚ ስለምንታይ እዮም ከምኡ ዝብሉ ዘለዉ ዝብል ሕቶ ምርዓይ ኣገዳሲ እዩ። እቲ ዘገድሰና ንዓና ስለምንታይ እዮም ከምኡ ዝብሉ ዘለዉ ከምኡ ምባሎም ኣይኮነ ሕጂ ከምኡ ምባሎም ሲ ናይ ኢትዮጵያ ድሕረ ባይታ ኣግምቲ እቲኻ ሲ ንምንታይ ከምኡ ኢሎም ክትብል ኣይትኽእልኒ ኢካ ምባሎም ዘይምባሎም ንዕሲ ንዓና ዘገድስ ምሉና ኣይኮነን ብካልእ ዘራርባ ማለት እዩ። ምክንያቱ ንሕና ናይ ህዝቢ መንግስቲ ነርና እንተ ዝኸውን ሓደ በዓል ስልጣን ከምኡ ክብል ከሎ መንገድታት ኣለዎ መንገድታት ኣለዎ። ስለዚ እቲ ዲፕሎማስያዊ መንገዲ ከመይ ጌርካ ከዓ ነዚ ሕጂ መልሲ ትህቦ እንታይ ትገብር ዝብል ሕቶ ኣሎ ማለት እዩ። ግን ንህዝቢ ኤርትራ ዝውክል ስርዓተ ምሕደራ ስለ ዘይብልና ሕጂ ኢትዮጵያውያን ከምዚ ኢሎም ተዛሪቦም ኢልና ሕጂ ናቶም ኣጀንዳ ኣቲና ኮለል ንብል ኣለና ማለት እዩ። ግን ብመሰረቱ ኤደን ኣነ እንታይ እዩ ዝብል መስለኪ ዲና ሙፍትሲ ስለምንታይ ይኸምኡ ኢሉ ሕጂ ከምኡ ከብሎ ዝኽኣለ ምኽንያት እንታይ እዩ? ንኤርትራውያን ሲ ናፅነት ልዕላውነት ሲ ኣይፈትውን እዮም ልዕላውነት ኣይደልዩን እዮም ክብሎ ዝኽኣለስ እንታይ እዩ ዝብል ሕቶ ኢና ሕጂ ክንርኢ ዘለና ማለት እዩ። ንምንታይ ይኸምኡ ኢሉ ሕጂ እቲ ብሓፂሩ እንታይ ክብል ዝደሊ ዘለኹ ሕጂ ናብቲ ክውንነት ክንከይድ ስለ ዝደለኹ እየ ማለት እዩ። ከምኡ ዘበሎ ምክንያት ኣሎ ዶ
ሕጂ ኣብዛ ሰዓት እዚኣ እንታይ ዝግበር ዘሎ ብሕልፊ ኣብ መንጎ ኢትዮጵያን ኤርትራን ዘሎ ዝምድናታት ኣብ ሰዓት እዚ እቲ ብሕቡእ ዝግበር እዚ ኣካል ናይ መንግስቲ ኢትዮጵያ እዩ ሕሰብ እዩ ሕጂ ከምኡ ክብል ከሎ ሓደ ዝተወደአ ተፃፈፈ ነገር እሞ ኤርትራ ናብ ኢትዮጵያ ክተልወሰሉ ትኽእል ባይታ ተነፅፈ ተወደአ ምህላው ጥራይ ዝሕብረካ ማለት እዩ ምክንያቱ ኣፉ መሊኡ ኣብ ቅላዕ ወፂኡ ከምዚ ዓይነት ዘረባ ክዛረብ ከሎ ዝተወደአ ነገር ከም ዘሎ እሞ ተወደአ ነገር ከዓኒ ይዝረበሉ እዩ ማለት እዩ ናይ ፌደሬሽን ጉዳይ ዘረባ ተወዲኡ ምዃኑ ይንገር እዩ ማለት እዩ ኣነ ሕጂ መስፍን ሓጎስ ዝበሉ ኣሎ መስፍን ሓጎስ ከዓ ኣእምኖ እየ ማለት እዩ ስኢሉ ሓበሬታ ከይረኸበ ታእሽ ዝዛረብ ሰብ ኣይኮነን ካብ ኣስመራ ከምዚ ዓይነት ሓበሬታ ከም ዘሎ ተዝርብ እዩ ማለት እዩ ስለዚ ሕጂ እዚ ከዓኒ መንገዱ ሒጁ ማለትሲ ኣብ መንገዲ ምህላው ሞኒ ኣብ መወዳእታ ደረጃ ምብፅሑ እዩ ዝሕብረካ ማለት እዩ ሕጂ ናበይ ክወስደክ ዝደል ዘሎ ሕጂ እዚ ሲ መቐፀልካ ናይቲ ክኸይድ ዝፀንሐ ምዃኑ ኣይንስሓት ማለት እዩ ስለዚ ሕጂ ካብቲ እሳያስ ክብሎ ፀንሐ ክገብሮ ፀንሐ ሲ ትሕዝቶ ናይ ዲና ሙፍቲ ዘረባ ሲ ይፍለድ እዩ ናብ ዝብለ ክኸይድ ዝደሊ ዘለኹ ማለት እዩ ምንም ኣይፍለን እዩ መቐፀልታ ናት እዩ ምክንያቱ ተዋደደ ዝተወድአ ነገር ምህላው ጥራይ ዝሕብረና ዘሎ እምበሪ ብትሕዝቱ ዝተፈለየ ነገር ኣይኮነን ምክንያቱ እሳያስ እታ ክገብር ፀኒሕ እዩ እንድሕር ኢልና ማለት እዩ ኖ ምልስ ኢልና ንርዓዮ ምክንያቱ ህዝቢ ኤርትራውን ክዝክሩ ኣለዎ ማለት እዩ ምክንያቱ ሲ ኣብ መጨረሻ ናብኡ ክመፅን ገ ክኸይድ እቲ መደባ ይኸይድን ናበይ ገፅ ይኸይድ ታ ክግበር እታ ክንገብር ንኽእል ናብኦን መፅ ኢና ግን እዚ ወዲ ኣብዛ ሰዓት እዚኣ ከምኣ ዝብል ዘሎ ሲ ፅቡጥ ዝኾነ ኣባይታ ብግብሪ ዝትግበር መደባት ተፃፊፉ ተወዲኡ ኣሎ እዩ ዝብለና ዘሎ እዚኣ ከዓ መቐፀልታ ነታ እሳያስ ክገብራ ዝፀንሐ ጉዳይ እያ ማለት እዩ ምክንያቱ እሳያስ እኮ ነጊሩና እዩኮ ሕጂ ንድሕሪት ክመልሰኩም ኣይክእልኒ ምክንያቱ እሳያስ ናይ ኢትዮጵያ ንብረት እንድዩ ናይ ኢትዮጵያ ንብረት ስለዝኾነ ሲ ከም መጀመርያቲ ሕጁ ሕዝሙስዙ ንኢትዮጵያ ክሰርሐ ፀኒ እዩ ማለት ሲ ሕጂ ምስጢር ኣይኮነን እዚ ኤርትራ ማለት ወዲ ዓሻ ክልተ ግዜ ህረም ከም ዝበሃል ዕድመ ልክዕና ስቕልና ኣብ ማለትሲ ታኣሽሙ ክነብር ተኮይና ካልእ ሕቶ እዩ ሕጂ ሲ ብግልፂ ግሉፅ ዝኮነ ነገራት እዩ ሕጂ ምስጢር እውን ኣይኮነን ስለዚ ኩሉ ዝከኣሎ ዓቕሙ ፅንቂቑ ኢትዮጵያ ንምግልጋል ኩሉ ነገር ክገብር ይኽእል እዩ ሕጂ እኮ ስማዕ ህዝቢ ኤርትራ ደቅኻ እንዳመንጠለ ኮ ሕጂ ኣብ ውግእ ሕድሕድ ኢትዮጵያ ኮ የእቲ የጥፎም ኣሎኮኒ ደም ደቅኻ ንረብሓ ኢትዮጵያ ይውዕል ኣሎ ደም ደቅኻ ሕጂ በቃ እንዳተዛረብ ኣነስክ እንዳተዛረብና ከለና ኤርትራዊ ይመውት ኣሎ ኣብ ኢትዮጵያ ንመን ረብሓ ንሃገራዊ ረብሓ ኢትዮጵያ ብናይ መን ትእዛዝ ብናይ እሳያስ ስለዚ ሚስጢር ኣይኮነን እሳያስ ንረብሓ ኢትዮጵያ ዝሰርሕ ባዕታ ምኳኑ ሚስጢር ኣይኮነን ሕጂ ንድሕሪት ከድና እውን ናብ ትታኣሽሙን ይኸይድና ማለት እዩ ካብ 218 ንድሓር ዝገበሮን ዝበሎን ኣብ ቅድሚኻ ዓይንኻ ዝርዮ እዝንኻ ዝሰምዖ ዝገበሮ ነገራት ጥራይ ንድሕሪኢኻ ከማን እዚ መደብ እዚ ብግብሪ ተፃፊፉ ኣብ ባይታ ንትግባረ ተዳሊ ምህላው እቲ ዲና መፍቲ ዝበሎ ናቱ ነፀብራቅ ምዃኑ ግሉፅ እዩ ማለት እዩ ስለዚ ንምዝኽኻር ዝኣክል ማለትሲ ከምኡ ንኤርትራስ ናብ ኢትዮጵያ ናይ ምፅምባር ባህግን ድሌትን እሳያስ ምንባሩ መጀመርያ ነገር ካብ ሰውራ ጀሚርካ ማለት እዩ ንሰውራ ምጭዋይ እሞ ቲሰውራ ተዓዊቱ ኤርትራናት ኣይትኸውን ኩሉ ዝከኣሎ ገይሩ እዩ ማለት እዩ ግን እቲ ንናፅነት ዝግበር ዝነበረ ቃልሲ እቲ ዝነበረ ኤፍኤፍታ ብጣዕሚ ሓያል ስለ ዝነበረ እቶም ናፅነት ዝቃለሱ ዝነበሩ ባዕታታት ሓያላት ስለ ዝነበሩ ነዚ ዋላ ንዕኡ ናቱ ምስጢረ ካህናቱ ክፈልጥዎ ዋላ እንተዘይከኣሉ ነቲ ዝገብሮ ዝነብረ በቢግዜኡ ወስታታት ግን ኣቕሂሞሞ እዮም ማለት እዩ ምክንያቱ ርሑቅ ከይከና ኣብ 91
ዳርጋ ናፅነት ምዝቀረብሉ ኣብለካቲት ማለት እዩ ተዓን ሓደ ናፅነት ኣብ ኣፍ ደገ በፂሓ ከላ ምስ ናይ ኢትዮጵያ ሓይልታት መንግስቲ ክነቆሙና ኢሉ ተዛሪቡ እዩ ማለት እዩ እቶም ተባዓት ከዓኒ እዚ ኤርትራ ነዚ እዩ ተቃልሹ ናፅነት እኮ እዩ ተቃልሹ ንምንታይ ምስ ናይ ኢትዮጵያ ሓይልታት መንግስቲ ነቆሙ ኢሎም ምስ ገተርዎ ታዘረባ ስሒብዋ ኦ ከምኣደ ድሓን ሞ ሕጂ ግዜኡ ጥራይ ይፅበ ነይሩ ማለት እዩ ድሕሪ ተስዓን ሓደን ከዓ ኤርትራ ናፃ ምስ ኮነት ማለት እዩ ኣብ ኣዲስ ኣበባ ከይዱ ኮንፈረንስ ዝበሎ እንታይ እዩ ምስ ኢትዮጵያ ፍፁም ውህደት ንክንገብር ናይ ግዜ ሕቶ ኢሉ ናይ ግዜ ሕቶ ጥራይ እዩ ሕጂ ብድሕሪ እንታይ ይገብር ፅንሕ ነዚ ኣዋድድ ነይሩ ሕጂ ኣብ 218 እንታይ ኢሉ ትመስርሕ ዝቕፅል ከም ፀንሐ ሞ ትመስርሕ ኣብ መጨረሻ ከም ዝበፅሐ ታሪክ ይስራሓሎ ኢሉና ታሪክ ይስራሓሎ ካብ ሕጂ ንዳሓር ድሕሪ ደጊም ህዝቢ ኤርትራን ኢትዮጵያ ክልተ ህዝቢ እዮም ኢሉ ኣምንድሕር ኣሎ ኮይኑ እቲ ሓቂ ዘይፈልጥ እዩ ኢሉና ህዝቢ ኤርትራ ግን ህዝቢ ኤርትራ ኣነ ንዓ ይዛረብ ዘለኹ ናፅነት ምንንዳይ ልዕላውነት ንምንዳይ በረኻ ወፊርካ ደቅኻ ከፊልካ ኩሉ ኣሎ ዝበሃል ዓቕምኻ ተጠቒምካ ንፀላ ስዕርካ ናፅነት ኣረጋጊፅካ ኣነ ተፈለኹ ህዝቢ ኢልካ ስለዚ እዚ ተፈለኹ ህዝቢ ኢልካ ዝተቃለስካዮ ዘጥፋእካዮ ዝኸፈልካዮ ዋጋ የብሉን ሕጂ ኣይኮንካን እዩ ዝብለካ ዘሎ ማለት እዩ ስለዚ ሕጂ እቲ መስርሕ ንሱ ክገብሮ ዝደሊ ነገራት ክገብር ምፅንሑ ሞ ኣብ መጨረሻ ከም ዝበፅሐ እቲ መስርሕ ይነግር ነይሩ ማለት እዩ ስለዚ ሕጂ እንታይ ገይሩ ድሕሪ 91-93 ዘሎ ድሕሪ እዩ እንታይ ይገብር ነይሩ እንድሕሪ ኢልና ከዓ ሓደ ባዕዶ ክንከዶ ንኽእል ኢና ኣብ 91 ናፅነት ተረጋጊፁ ድምፅኻ ልዕላውነ ናይ ኤርትራ ኣረጋጊፅካ እቲ መስርሕ ረፈረንደም ተኻይዱ ማለት እዩ ብድሕሪ እዩ ግዜያዊ መንግስቲ ናይ 4 ዓመት ዕድመ ካብ 93 ክሳብ 97 እዩ ነይርዎ ማለት እዩ ኣብዚ ግዜ እዚ ሕጂ ኮንስቲቱሽን ተሃኒፁ ክትግበር ኮንስቲቱሽን ተፃሒፉ ህዝቢ ተኻቲዕሉ በቲ ዝነበረ ንሱ ብዙሓት ኣለው እንዲ ዝዛረቡ ናብ ቴክኒካል ዝኾነ ነገር ኣይኸይድን እየ ኣነ ግን እንታይ እዮም ዝብሉ ኣባይታ ዝነበረ ክውንነት ንዕየ ሕጂ ኢንተርናላይ ዝገብር ወይ ከዓ ንዕየ ዝቕበል ማለት እዩ ምክንያቱ ዝተፈጥረ ኩነታት ንዕኡ ኣብቂዒ እዩ ማለት እዩ ናይ ህዝቢ ኤርትራ ሕቶ እዩ ከዓ ማለት እዩ ስለዚ ሕጂ እቲ ኮንስቲቱሽን ወይ ከዓ እቲ ቅዋም ንኸይተግብር ንህዝቢ ኤርትራ ናብ ኩናት እትይዎ ብመደብ ናብ ኩናት ኣይሰላም ንልዕሊ ርእስ 20 ዓመት ህዝቢ ኤርትራ ከምዝባድም ገይሩ ማለት እዩ ሓደ ንስ ተጠቅመሉ ነቶም ኣብ ውሽጡ ዝነበሩ ዲሞክራሲ ዝሓቱ ህዝቢ ኤርትራ ስልጣን ናይ ህዝቢ እዩ ናብ ህዝቢ ክርከብ ኣለዎ ዝበሉ በዓል ጂ15 ካልኦትን ማለት እዩ መሻሓት ዝቁፀሩ ንዕኦም ንኽሕቁቆም ተጠቅመሉ ሜላ እዩ ሓቅቅዎም ከዓኒ ኣበይ ኣለዎ ሕጂ እዞም ከም ሰውራ መሪሖም መፅኦም ኣበይ ኣለዉ ሕቅቅዎም መን ኣለ ሕጂ ሕጂ ዝለኣኹ ጥራይ ዘሎ ሕጂ ኣብቲ ከባቢኡ ዝለኣኹ ጥራይ ኮፍ ኣቢሉ ንህዝቢ ኤርትራ ዝጣበቅ ንመሰል ህዝቢ ኤርትራ ዝጣበቅ የለን ድሎ ይገባረን ሓዳግን ኮይኑ ማለት እዩ ስለዚ ንህዝቢ ኤርትራ ከዓኒ ኣሜሪካ መፀትካ ወያነ በዚ ደገመትካ እንዳበለ ከም ጂሆ ሕጁ ህዝቢ ኤርትራ መንእሰይ ኤርትራ ተጓሓጊሑ ከምዝወፅእ ገይሩ ሕጂ ኤርትራ ጥርሓ ምስተረፈት ዝከላኸሎ የላ የብላን ምስ በለ ሕጂ እታ ናይ መጨረሻ መወዳእታ ክገብራ ዝደሊ ክገብር መደባት ሰሪዑ ክኸይፀኒሐ ማለት እዩ ሕጂ ካብ መወዳእታ ደረጃ በፂሑ ምህላው ዲና ምፍቲ ነጊሩና ማለት እዩ እቲ ዘረባ ሕጂ ነዚ እዩ ዘንፀባርቕ ስለዚ ሕጂ እሳያስ ኣብ ኢትዮጵያ ከይዱ ካብ 218 እንዳሓር ዘሎ እንታይ ኢሉ ከም ዝበልኩ ኸ ኤርትራን ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ እዮም ዝብሉ እንድሕር ኣሎ ኮይኑ ሓቂ ዘይፈልጥ ኢሉና
እት ኩሉ ዝበሎ ንስኻ ኸመራሒና ንዓብዪ ማለት እዩ ንስኻ ኸመራሒና ትኩሉ ዝብሎ ማለት እዩ ናፅናት ከምዛብ ፃኸዋ ኸጥፋየ ትኩሉ ዝብሎ ዘረባታት እንድሕር ድኣ ሓደ ብሓደ እንድሕር ድኣ ምፅኸዮ ማለት እዩ ኖ ሕጂ እቲ መሰረታዊ ድሌትን ባህግን ናይ ስርዓታት ኢትዮጵያ ዘንፀባርቕ እዩ ኤርትራሲ መሬታ እምበር ህዝባ የድልየናን እዩ ዝብሎ ማለት እዩ ስለዚ ንህዝቢ ኤርትራ ጠፊሩ ሕጁ መንእሰይ ዓቕሉ ምፀበቦ ተጓሕጊሑ ወፅኡ ትኩሉ ዓቕምታት ዝበሃል ናይ ኤርትራ ውሽጣዊ ዓቕሚ ምስ ባህደመ ሕጂ ንኤርትራ ንምሕዋስ ኣብ ኣዲስ ኣበባ ኮይዱ ዋላ ኣብ ኢትዮጵያ ኮይዱ ትኩሉ ዝበሎ ማለት እዩ ዝሓለፈ 25 ዓመታት ሓንቲ ኣይከሰርና ንሰለስተ ወለዶታት ምንም በቃ ምክንያት ብዘይብሉ ተፈላለዩ ናፀኒሕና ኣነ ንኢትዮጵያ ህወተይ ክኸፍል እየ ኣብ ጉዳይ ኢትዮጵያ ምልከተኒ ኢደይ ክዕቱ እየ ንኤርትራ ንዓኻ ገዲፈላ ከይድ ስለ ዘለኹ ቀሲነ እየ እዚ ኩሉ ዝረባ እንታይ እዩ እዚ እንታይ ዘመልክት እስያስ ድልቱ ንኤርትራ ናብ ኢትዮጵያ ምሕዋስ እዩ ነቲ ኤርትራ መሬታ እምበር ህዝባ የድልየናን ዝብል ናይ ገዝዓት ተኸታተሊ ገዝዓቲ ኢትዮጵያ ዝነበረ ምትግባር እዩ ሕጂ ዝግበር ዘሎ ከዓ ኤደን ረአዩ ሕጂ ሕጂ ፅቡቅ ዝኾነ ግፋይ ግበር ኣሎ ብኤርትራ ዝተረፈ ኣብ ኢትዮጵያ ኮይኑ ጠፋ ኣሎ እቲ መንእሰይ ዝተረፈ ተጓሕጉሒ ወፅኡ ዝተረፈ ከዓኒ ጠፋ ኣሎ ሕጂ ከዓ እቲ ዝርካቡ ከዓ እንዳለቐምካ ከዓኒ ናብ ኩናት ውሳድ ሕጂ ሰብ ተኸብር ጀሚሩ መስለኪ ካብ ኤርትራሲ ንትግራይ ክስደድ ትግራይ ኮ ኮይዳት ኮ እዩ ካብ ኤርትራ ንትግራይ ትኸይድን ኢኻ ኣብዚ ሰዓት እዚ መንእሰይ ኤርትራ ግን ሕጂ ዋላ እዚ ሕጂ እናዘረብና ከለና ትግራይ ይኸይድ ኣሎ እንታይ ማለት እዚ ሕጂ እተረፈ ኤርትራ ከዓ ጓሕጉሕካ ምጥፋ እዩ ስለዚ እታ ኤርትራን ኢትዮጵያን ተሓዊሸን ፌደሬሽን ገረን ክበሃል ከሎ መኒ እቲ መሬት ኤርትራ ክሰፍሮ ኢትዮጵያዊ የለን ኤርትራ ስለዚ እታ መሬታ እምበር ህዝባ የድልየና እንትብል ናይ ተኸታተልቲ ገዛእቲ ኢትዮጵያ ድልት እሳስ ብግብሪ ኣተግቢርዋ ማለት እዩ ስለዚ ሕጂ እቲ ዲና ምልፍቱ ዝብሎ ዘሎ እዚ ምስቲ እሳያስ ዝገብሮ ዘሎ ምስቲ እሳያስ ዝገብሮ ሲ ብትሕዝቶ ዝተፈለየ ነገር ኣይኮነን መደምደምታ ናት እዩ ተወድዐ ነገር ምህላው ጥራይ ዝሕብረና ዘሎ ምህላው ዝሕብረና ስለ ዘሎ ከማንሲ ካብዚ ክንምሃር ሞ ክንገብሮ ዝግበዐና ነገር ንሕር ኣሎ ክንገብር እዩ ዝግበዐና ማለት እዩ ስለዚ ናብ ጉዳይና ክንምለስ እዩ ዝግበዐና ሕጂ እቲ ዘረባ ንስለ ዘረባ ከምኡ ንድሕዳ ኮይኑ ብከምዚ መልክዑ ክንሪኦ ይግበዐና ማለት እዩ ስለዚ ሲ ፀገምና ንሕና ብዓልሃና ድኣ እምበሪ እቲ ኢትዮጵያዊ ዝዛረብ ዘሎ ወይ ኢትዮጵያውያን ኣይኮኑን ምክንያቱ ኢትዮጵያውያን እዮም ጉዳዮም ከዓኒ ሃገሮም ወይ ከዓ ሃገራዊ ረብሓናቶም ንምርግጋፅ እዩ ካልእ ንኤርትራ ድንጋፅ እየን ንኤርትራ ዝበሃል ነገር የለን ማለት እዩ ስለዚ ንሕና ሕጂ እዚ ሰብ ብድፍረት ከምኡ ክብል ከሎ ሓደ እዚ መደባት እዚ ውድእ ነገር ምህላው ካልኣይ ነገር ግን እቲ ስርዓት ተምሕደራ እሳያስን ስዑ ድልየቱ ይፈልጥ ኣሎ መውዓልቲ እሳያስ እንድዩ ይፈልጥ እዩ ኩሉ ማለት እዩ ስለዚ እቲ ዝግበር ዘሎ ውሽጢ ከዓ ኩሉ ይፈልጥ እዩ ስለዚ ናይ ወፃኢ ጉዳይ ሚኒስትሪ ኣፈኛ ማለት ኮዩ ኩሉ ይፈልጥ ማለት እዩ ሕጂ ብስርዓታት ዝግበር ዝምድናታት እዩ ናይ ህዝቢ ዝምድናታት የለ ኣብ ኤርትራ ናይ ህዝቢ መንግስቲ ወይ ከዓ ናይ ህዝቢ ባይተ የለ ገለ የለ ማለት እዩ ስለዚ እሳያስ ደልዮ እሳያስ ገብሮ እዩ እሱ ይፈልጥ እዩ ማለት እዩ ግን ዋላ ከምኡ ተኾነሲ ህዝቢ ኤርትራ ኸ ኣበይ ኣሎ ናይ ህዝቢ ኤርትራ ድሌት ከ እንታይ እዩ ኢሉ ክሓስብ ዘይተገደደሉ ምክንያት እንታይ እዩ ኢና ክንብል ዘለና ማለት እዩ ስለዚ እሳያስ ዋላ እንተደለየ ሲ እንድሕር ህዝቢ ኤርትራ ዘይተቐበለ ሲ እዚ ዝበሃል ዘሎስ ክትግበር ይኽእል ኢሉ ክሓትት ዘይደለየ ስለምንታይ እዩ ዝብል ሕቶ ኢና ክንርኢ ዘለና ሕጂ ናባይ ኣትመፅእ ሕጂ ናባና ወእሳያስ እንድሕር ደልይዋሲ ክትግበር ይኽእል ኢሉ ስለ ዝዓመነ ማለት እዩ እንታይ ማለት እዚ ከዓኒ ህዝቢ ኤርትራ ዓቕሚ ሓይሊ የብሉን ዝብል መደምደምታ ስለ ዝመፅሐ ጥራይ እዩ
እንበር ከምት ቀደም ናይ 50ታት ዝነበረኮ እንተስተ ብምፍራሕ ዲ እንተስ ተቀብለ ማዲው ትባይቶ ዝነበረኮ ነቲ ናይ ኤርትራ ባይቶ ባዕሉ ፍርሽ ይወኮ እዮም ዝብሉ ማለት እዩ። ስለዚ ግን ህዝቢ ኤርትራ ተቃልሹ ህዝቢ ኤርትራ ተቃልሹ ናፅነት ከዓ ኣረጋጊፁ ማለት እዩ። ስለምንታይ ሽዑ ሕጂ ኸ እንታይ እቲ እምነቱ ናብ ዝብል ሕጂ ናብ ውሽጥና ኢና ክንምለስ ዘለና። ሕጂ እቲ ዝብሎ ዘሎ ሲ ሓቂ ድዩ ናብ ዝብል ክንሪኦ ዝግባአና ማለት እዩ። ናይ ብሓቂ ድዩ ህዝቢ ኤርትራ ሲ ንናፅነት ዝፀልእ ወይ ከዓ ነታ ናይ ናፅነት መዓልቲ ሲ ዘይኽብራ ዘይፈትዋ ዝብሎ ዘሎ ሲ ሓቂ ድዩ ዝብል ሕቶ እንድሕርኢና ሓቂ ይኮነን ህዝቢ ኤርትራ ናፅነት ይኽብር ናፅነት ይፈትዋ። ስለምንታይ ግን ከምኡ ዝብል ዘሎ ሰብ እዚ ሕጂ ብክልቲ ክንሪኦ ንኽእል ኢና። ሓደ ቅድም ቅድሚ ናፅነት ዝነበረ ህወት ናይ ኤርትራዊ ካብዚ ሕጂ ድሕሪ ናፅነት ዘሎ ዝበለፀ ነይሩ። ስለዚ ሲ ነቲ ዝበለፀ ህወት ህዝቢ ኤርትራ ይናፍቆ እዩ ዝብል ሓሳብ ክወስድ ይኽእል እዩ ማለት እዩ። ሓደ ሕጂ ተኻልኣይ ከዓኒ ኦ ህዝቢ ኤርትራ ናፅነት ተቃልሽ ናፅነት ረኺቡ ግን ናፅነት ምስ ረኸበ ሲ ናይ ናፅነት ዋጋ ኣይክረክብ ኣይከኣለን ማለት ናፅነቱ ብናፅነቱ ዝተጠቀም ክኸውን ኣይከኣለን። ስለዚ ኣብ ኤርትራ ዘሎ ኩነታት እዚ ዝመስል። ስለዚ እዚ ሲ ናፅነት ዘለዎ ህዝቢ ዝብህጎ ኣይኮነን ካብ ከምዚ ሲ ምስቲ ኣብቲ ዝነበሮ ናይ ቀደም ኣብ ትሕቲ ኢትዮጵያ ንሓሾ ዝብል እውን ክኸውን ይኽእል እዩ ማለት እዩ። ሕጂ ብክልቲኡ እንድሕር ርኢኻዮ ንዓና ዘገድሰና ማለት እዩ። ሕጂ ኖ ብዛዕባ እሳሲ ዝዛረብ ዘሎ ማለት እዩ ብካልእ ዘራርባ ማለት እዩ። ምክንያቱ ሲ ድሕሪ ናፅነት ሲ ኤርትራ ብእሳሲ ትመሓደር ዘላ ኣብ ትሕቲ እሳሲ ትመሓደር ዘላ። ስለዚ ኣብ ኤርትራ ንድሕር ድኣኒ ህወት ዘይጥዕምቲ ኮይና ህወት ናይ ኤርትራዊ ዘይጥዕም እዩ ንድሕር ድኣ ኮይኑ ዝዛረብ ዘሎ ኮይኑ ሕጂ መን ይከምኡ ገይርዎ እሳሲ እዩ እሳሲ ኣባዲምዎ ንህዝቢ ኤርትራ ኖ። ስለዚ ሕጂ ዲና ምፍቲ እንታይ ዝብል ዘሎ እሳያስ እስኻ ሃገር ተዋሂብካሲ ሃገር ክተመሓድር ኣይትኽእልን ኢኸ እዩ ዝብሎ ዘሎ። ስለዚ እንድሕር ንስ ኮይኑ እቲ ፀገምና ኤርትራ ወይ ኤርትራውነት ዘይኮነሲ እሳያስ እዩ ማለት እዩ። ስለዚ ህዝቢ ኤርትራ ኣይጣዓሞን እወ ግን ስለምንታይ ዘይጣዓሞ ብሰንኪ እሳያስ እዩ ሓደ። ስለዚ ብክልቲኡ መልክዕ ክረአ ከሎ ማለት እዩ እቲ ቀዳማይ ሕቶ ከዓኒ ድሕሪ ቅርቢ ናፅነት ዝነበረት ኢትዮጵያስ ካብዛ ሕጂ ዘላ ተሓይሽ ስለዚ ናብታ ድሕሪት ህዝቢ ኤርትራስ ናብኡ ክምለስ ይደሊ እዩ ዝብሎ ዘሎ ከዓ ማለት እዩ። እታ ኢትዮጵያ ትበሃልሲ ትናፈቅ ድያ ኤደን እታ ኢትዮጵያ ዝብላ ዘሎሲ ትናፈቅ ድያ ከመይ ይረአያ ኢትዮጵያ ትናፈቅ ኤርትራዊ ኮነንሲ እቲ ኣብ ውሽጢ ኢትዮጵያ ዝመሓረር ዘሎ ህዝቢ ዝናፍቅ ኣይኮነት እንታ ኢትዮጵያ። ስለዚ ሕጂ እንታይ ክብሎ ይደሊ ንዲና ሙፍቲ ህዝቢ ኤርትራ ሲ ንኢትዮጵያ ክናፍቅ ኣይኽእልን እዩ። ሕጂ እንታይ ዝብል ኣዝተባሃል ዲና ሙፍቲ ይብሎ ማለት እዩ ዝብኢ ንወዘረት ዓድጊሲ እንታይ ኢልዋ ዝብኢ ንወይዘረት ዓድጊ እንታይ ኢልዋ ናተይ ንዕቀዶስ ናይ ወርሕ ድምቀት ኣስተባህል ዲና ሙፍቲ። ሕጂ እንታይ ማለት እዩ እዚ ሕጂ እታ ትብላ ዘለካ ኢትዮጵያ ሲ ኤርትራዊ ክናፍቃ ዝኽእል ኢትዮጵያ ኣይኮነት። ምክንያቱ ኢትዮጵያ ናይ ዓሌታት ናይ ንኣሽቱ ይህዛብ ዓሌታት ቤት ማእሰርቲ እያ። እቲ ሞራላዊ ቁሞና ናይ ኢትዮጵያ ዓመፅ በደል እዩ። ሕጂ እናተዛረብና ከለናሲ ኣብ ኢትዮጵያ ኣብዛ ንፈልጣ ኢትዮጵያ ናይ ዓለት ምፅናት ውግእ ይካየድ ኣሎ። እቲ ማእኸላይ መንግስቲ ዝበሃል እቲ ንኢትዮጵያ ማሕድር ዝብል መንግስቲ ማለት እዩ መንግስቲ እየ ዝብል ማለት እዩ መንግስቲ ዶ ትብሎ ኣይደሞ መንግስት እየ ዝብል ዳሓኖ ሕጂ ሲ ዓለት ማእከል ዝገብረ ውግእ ሕድሕድ እንዳካየደ ናይ ውግእ
ወንጀል ናይ ዓለት ምጥፋእ ዝገብር ዘሎ ስርዓተ ምሕደራይ ሕጂ እዚኣታ ኢትዮጵያ ስለዚ ሲ ንኸምኡ ዝገብሩ ኢትዮጵያ ሲ ኣእምሮ ዘለዎ ሰብ ሲ እዛ ሃገር እዚኣ ዝትሕሸኒ ኢሉ ሲ ናጭነት ገዲቡ ናብኣ ከይድ ኢሉ ዝሓስብ ድሕር ኣሎ ኮይኑ ዲና ሙፍቲ ክነግሮ ንባዕሉ እቶም ምሕዳር ናይ ኢትዮጵያ ዝነበሩ ማለት እዩ ድሓድ ናብ ክመፅ እየ እቶም ንኢትዮጵያ ዘመሓድር ዝነብሩ ስርዓተ ምሕደራ ማለት እዩ ድሓርቲ ዳሕረዋይ መስ ዳሕረዋይ ክጅምር ደርጊ ኖ ደርጊ ደርጊ ኣርኪብ ኩሉ ድክ ደርጊ ካብ ምንጋጋ ደርጊ ንህዝቢ ኢትዮጵያ ናፃ ዝገበረ ህዝቢ ኤርትራ እዩ ይርድኦ ድ ህዝቢ ኤርትራ ሲ ንኤርትራ ጥራይ ኮነ ናፃ ገይሩ ንኢትዮጵያ ከማ ናፃ ይገይሩ ረሲዕዎ ድዩ ቤተ መንግስቲ ናይ ኢትዮጵያ ናይ ኣዲስ ኣበባ ናፃ ዝገበረኮ ኤርትራዊ እዩ ኮ ኤርትራዊ ዓቕሙ ኮ እዩ ስለዚ ንደርጊ ኣፍሪሱ ንኢትዮጵያውያን ናብ ናይ ፅነት መሰሎም ክኽበረሉ ናብ ዝኽእል መንገዲ ዝኸፈተ ኤርትራዊ እዩ ምስ ተጋሩ ተሓባቢሩ ማለትካ ድዩ ሕጂ ብዛዕባ ኣብዛዕባ ኤርትራውያን እናንዛረብ ዘለና ሕጂ ክስታይሲ ዋእሱኮ እቲ ጉዳይ ብዛዕባ ኤርትራ ንዛረብ ዘለና ስታራ ናይ ኤርትራ ንኢትዮጵያ ናፅ ምግባር ታራ ንኤርትራ እንታይ ነይሩ ሰውራ ንሕና እኮ ኢና ጀሚርና ነቶም ካልኦት እውን ናይ ኢትዮጵያውያን ንመሰሎም ዝቃለሱ ይህዛብ መንገዲ ዝኸፈተ ዝሓገዘ ጥራይ ዘይኮነ ሲ ብኣካል እውን ኣብ ኢትዮጵያ ከይዱ ነቲ ስርዓት ዝነበረ ነቲ ገባቲ ስርዓት ንዕኡ ኣልጊሱ ኢትዮጵያውያን ጉዳዮም ክገብርሉ ዝኽእሉ መሰሎም ክኽበረሉ ዝኽእል ባይታ ክንፅፈሉ ዝኽእል መንገዲ ዘጣጣሐ ኤርትራዊ እዩ እስኺ ስለዚ ዲና ሙፍቲ ኣበይ ነርካ ኣይፈልጠን እየ ካብኦም ተቃላሳዊ ነሩ ክኸውን ክእል ኣይክእል ግን ብሓፂሩ ግን እንታይ ክብሎ ዝደሊ ዘለኹ ሕጂ እቲ ኤርትራዊ ሲ ነዛ ከምዚኣ ኢትዮጵያ ሲ ክብህጋ ይኽእልን እዩ እቲ ቁም ነገር ክትሓዝ ኣለዎ ኤርትራዊ ሲ ኣብነት ንናፅነት ዝቃለሱ የህዛብ እዩ ድኣ እምበሪ ንዓመፅቲ ዝብህግ ኣብ ትሕቲ ዓመፅቲ ክነብር ፈቃደኛ ዘይኮነ ህዝቢ እዩ ክፈልጥ ኣለዎ ማለት እዩ ግን ሕጂ ከምኡ ምኳን እንዳፈለጠስ ንምንታይ ሕጂ ከምኡ ዝዛርብ ዘሎ ዝብል ሕቶ እንዲ ዝወስደካ ማለት እዩ እቲ እዚ ከምቲ ዝበልከ እቲ ዝርዝር ሲ እታ ኢትዮጵያ ሲ ናብኡ ማለት ኤርትራ እውን ክፈልጥ ኣለዎ ምክንያቱ ከምኡ ክብሉ ከለዉ ሕጂ ብዙሕ ኤርትራ ምናልባት ዓሻ ኤርትራ እውን ክህሉ ይኽእል እዩ ዛ ኢትዮጵያ እኮ ዓባይ ሃገር እያ ስለዚ ሲ ድሓን በቃ ፌደሬሽን ፌደሬሽን ዋላ ውህደት ተገብርና እንታይ ደለዎ እዩ በቃ ዓባይ በቃ ኣብ ኮይድና ንግዲ ንገብር ኣብ ኮይድና ተኣሽሙ ንገብር ካልእ እውን ካልእ ከምፅ ክእል እዩ ሕጂ ክነግሮ ይደሊ ንኤርትራዊ ነቶም ኢትዮጵያውያን ማለት ሲ እስኹም ሲ ትበሃጉ ይኮንኩምን ከም ስርዓተ ምሕደራ ሲ ትበሃጉ ይኮንኩምን እሞ ኤርትራዊ ክብወገኩም ኣይኽእልን እዩ ኣብኡ ኹኑ ነብስኹም ክዓሉ ማኒ ሃገር ኩኑ ሃገር ኮ ይኮኑን ኮ ስምዒ እስኪ ኤደን ሰብዮ ሞ ኣብ መበል 21 ክፍለ ዘበን ሲ ሰብ ኣኪብካ ብጥኢት እንዳረሸንካ ኣብ ገደል እንዳደፋ ከተፅድፍ ሕሰብዮ ሞ ናይ ብሓቂ ዝዝግንን እኳ እዩ ዜጋታት ኮ ዜጋታትካ ኮ እዮም ግደፍዮምሞ ንካልእ ንሰብ ፍጡር ስለዝኾነ ከቡ ትገብርን ኢኻ እንድሕር ድዓ ሲቪላይዝን እንድሕር ኮንካ ማለት እዩ ግን ከማ ዜጋታት እዮም ስለዚ ስርዓተ ምሕደራት ኮንካ ሲ ውሕስነቶም ክተረጋግፅ ሓላፍነት ኣለካ ስለዚ እቲ ሞሮል ቁመና ናይ ሃገረ ኢትዮጵያ ሲ ዓመፅ በደል ዓለት ምፅናት እዩ ሓድሽካ ኣይኮነን ሕጂ ምናልባት ኢትዮጵያውያን እውን ክሰምዕዎ ዝግብኦም ዋላ ተጋሩ እውን ክሰምዕዎ ዝግብኦም ኤርትራውያን ክሰምዕዎ ዝግብኦም ነገር ኣሎ
እቲ ኣብ ውሽጢ ኢትዮጵያ ክኸይድ ዝፀንሐ ጉዕዞ ሃገርነት ዘይተወድአ ምዃኑ ጥራይ ዘይኮነ ሲ ንዓመፅ ምዃኑ ከምኡ ኮይኑ ከም ዝፀንሐ ሕጂ እውን ከምኡ ይኸይድከም ዘሎ ሕጂ ኣብ ትግራይ ዝትርዮ ዘለካ ሕጂ ዓመፅ ይግበር ኣሎ ሰብ ጠፋ ኣሎ ዓድታት ይባ ድማ ኣሎ ሰብ ኣኪቦም ርሽን ኣሎ ኣምሃሩ ሓድሽ ድዝንሕልክኒ ኣይኮነን ሃራይ ዶክተር ገብረ ኣብ ኣስኪ ሕጂ ምናልባት ቁሩብ ምልስ ኢልና ጠቂስካዮ ፀኒሕካ እንዲኻ ዳርጋ ኩሉ ኣልዒልካ ኣለኻ ኣብ መፋርቕ ናይ 2018 ብስም እቲ ምሕዳስ ዝምድናታት ዝብል ወይ ምሕዳስ ርክባት ዝብል ኣብ መንጎ ኣብዮት ኣሕመድን ኢሳያስን ስቱር ንህዝቢ ኤርትራ ብወቅዕ ዘይተገልፀሉ ዝምድና ስምምዓት ምፍርራም ነይሩ ሽዑ ሕጂ ንዕኡ ቀፂሉ ኢሳያስ ኣብ ክመርሐና እዩ ኩሉ ነገር ንዓኻ ሂበካ ኣለኹ ክብል ከሎ ተደሚርና ዓሰብ ክንካፈል ኢና ይብሉ ነይሮም ማለት እዩ ኣብዮት ኣሕመድ ከዓ ኣነ ናይ ወፃኢ ጉዳይ ናይ ኤርትራ ኮይነ ተመዚዘ ኣለኹ ከይገርመኩም ንዑስማን ሳልሕ ቦትኡ ውሕዲግዎ ከይትብሉ ድሕሪ ሕጂ ናይ ወፃኢ ጉዳይ ናይ ኤርትራ ኣነ ክሽፍኖ የ ክብል እስማዕ ነይሩ ማለት እዩ ብድሕሪኡ ከምቲ ስኻ ዝጠቐስካዮ ምስ ናይ ጥልያን ሰበስልጣን ይኹን ምስ ናይ ኢማራት ዓረብ ከኣኒ ኣብዮት እዩ ንጉዳይ ኤርትራ ወኪሉ ክዛርብ ዝረአ ነይሩ ማለት እዩ ሕጂ ኣብቲ ሽዑ ግዜ ተደሚርና ኣይከሰርና ነቲ ኩሉ ዝበልካዮ ኢሳያስ ክብል ከሎ እዞም ሎሚ ንዲና ሙፍቲ ቅሬታ ካሓትት ኣለዎ ካብ መዝነቱ ክወርዳ ኣለዎ ዝብሉ ዘለዉ ደገፍቲ ኢሳያስ ተደሚርና ኢና ኢሎም ዋላ ባንዴራ ናይ ኢትዮጵያ ሒዞም ኣብ ሰልፊ ክስዕስዑን ክሽብሸቡን እዮም ተራእዮም ነይሮም ብኣንጻሩ እቲ ደላይ ፍትሒ ከኣኒ እዚ ልኡላውነት ናይ ኤርትራ ኣብ ዋጋ ዕዳጋ ዘእቱ ዘሎ ጉዳይ እዩ ኢሎም ካብ ሽዑ ኣትሒዞም ይቃወሞ ምንባሮም ንፈልጥ ኢና እሞ ሕጂ እንታይ ሓድሽ ነገር ስለ ዝተረኽበ እዮም መሊስካ ኣለካ ኢኻ ግን ኣብኣ ኣሕፅር ኣቢልካ ምናልባት እንታይ ሓድሽ ነገር ስለ ዝተረኽበ እዮም ከምኡ ዝብሉ ዘለዉ ዳሓር ከ ኣብዚ እዋን እዚ ከኣኒ ኣብ ባይታ ማለት እዩ ኣብ ትግራይ ኤርትራውያን ትሕቲ ዕድመ ቆልዑ ካብ ገዛውቶም ተገፊፎም ናይ 2 ወርሒ ወታደራዊ ስልጠና ተዋሂቦም ኣብ ትግራይ ኣትዮም ምህላዎም ፀብፃባት ሕብሩ ኣለዉ ሕጂ ነዚ ኣብ ግምት ብምእታው ብከመይ ኢካ ትሪዮ እንታይ ሓድሽ ነገር ስለ ዝተረኽበ እዮም ተሓለቕቲ ናይ ልኡላውነት ህዝብን ሃገርን ኤርትራ ዝኾኑ ዘለዉ ሕጂ እንታይ መስለኪ ኤደን ናብኣ ክምለስ እዚኣ እታ ቀንዲ እንድያ እታ ቀንዲ ዘረባና እንድያ ክትከውን ኣብኡ ቅድሚ ምኻደይ ሓደ ክፍለጥ ዝግብኦ ነገራት ኣሎ ማለት እዩ ሕጂ እዚ ኢትዮጵያ ዝኸይድ ዘሎ ጉዳይ ባህሪ መግለፂ ናይታ ኢትዮጵያ ትበሃል ሃገረ ኢትዮጵያ ትበሃል እቲ ሞራላዊ ቁመና ኣንሱ ምዃኑ ማለት እዩ ሕጂ እቲ ኣብ ኢትዮጵያ ዘሎ ሓይሊ እቲ ናይ ሓይልታት ኣሰላልፋ ማለት እዩ ሕጂ ዓብዪ በቲ ሓደ ገፅ ናይ ኣምሓራ እቲ ናይ ትግራይ ሕጂ እዚ ኣብ ህዝቢ ዝወር ዘሎ ጥፍዓት ሓድሽ ዘይምዃኑ ንህዝቢ ኤርትራ ካብኡ ክምሃር ምክንያቱ እታ ሕጂ ትግራይ ትግበር ዘላሲ ፅባሕ ንኮ ካብ ኤርትራ ክድገ ምዃና ኣባና ዝነበረ ምዃኑ እሞ እቲ ኤርትራዊ ሲ ሕጂ እቲ ዝብልዎ ዘለዉ ምሳቶም ኤርትራዊ ዝፈልጦ ነገር ምዃኑ ምናልባት እውን ክንዝተባሃለሉ ስለ ዘለና እንታይ ክብል ዝደሊ መስለኪ ኣብ እቲ ናይ ኢትዮጵያ ጉዕዞ እታ ኢትዮጵያ ትበሃል ሃገር ሲ ከም ድሕሪ ምለሊክ እንድያ ትመፅእ ከምዚ ሕጂ ዘላቶ ዘሎ ቅድሚኡ ዝጀመርዎ ቴድሮስ ዝጀመሮ ቅድሚኡ ዝነበረ ሕጂ እቲ ናይ ዘመነ መሳፍንቲ ዝበሃል ዝነበረ ግዜ ማለት እዩ ሕጂ እቲ ስልጣን ካብ ሸዋ ናብ ጎንደር ኣብ ፋሲለድስ ግዜ ፋሲለድስ ዝኸይድ ኣብ መበል 17 ክፍለ ዘመን ማለት እዩ ሕጂ ብድሕሪ እዩ ዝቐፀለ ካብ ደቡብ ኢትዮጵያ
ዝፈለሱ ዘም ናይ ኦሮሞ ዝየጅ ኦሮሞ ዝበሃሉ ናይ ራያ ናይ ወሎ እንዳደይቡ እንዳደይቡ ምስኮድ ሕጂ ኣብ ዘመነ መሳፍንቲ እሶም እዮም ስልጣን ሒጆም ማለት እዩ ኦሮሞ እዮም እዚኦም ሕጂ ሕጂ ንምንታይ ዘምፅኦ ዘለኹ ስለኪ ዓብዪ ኦሮሞ እዩ እዚኦም ከዓ ኦሮሞ እዮም ሕጂ ሕጂ እቲ ዘመነ መሳፍንቲ ዝበሃል ማለት እዩ ዝጀመሮ ሰብ ከዓኒ ትግራዋይ ምክኤል ስሑል ዝበሃል ማለት እዩ ሕጂ እቲ ማእኸላይ ዝበሃል ምስተዳኸመ ንሶም ስልጣን ምስ ሓዙ ኣብ ጎንደር ይትማዕከል ማለት እዩ ሕጂ እቲ ናይ ጎንደር እቲ ህዝቢ እቲ ማሓራይ ንሳቶም ከዓኒ ከም ንጉሳት ኮይኖም ከም ክርስትያን ንጉስ ኣስላም ከንሶም ከም ንጉሳት ናይ ክርስትና ነጓውስ ኮይኖም እዮም ይኸዱ ነይሮም ማለት እዩ በዓል መሓመድ ዓሊ በዓል ጉጉሳ ዝበሃሉ መሓመድ ዓሊ ካልኣይ እዚኣቶም ሕጂ ብታሪክ ክንሪኦ ንኽእል ኢና ሕጂ ቴድሮስ ናብ ስልጣን ክድይብ ከሎ ኣብ ትግራይ ዘመሓድር ዝነበረ ማለት እዩ ውብት ዝተባሃለ ሰብይ እዩ ማለት እዩ ውብ ኣብ ኤርትራ ካ ፍሉጥ እዩ ጨካን ሕማቅ ሰብ ዝነበረ ማለት እዩ ሕጂ ንውቤ ምስተሳዕረ ማለት እዩ ኣብ ትግራይ ሓደ ንጉሰ ዝተባሃለ እዩ ኣብ ከበሳ ናይ ትግራይ ናይ ኤርትራውን ማለት ዝነበረ ማለት እዩ ሕጂ ኣብ ግዜ ቴድሮስ ማለት እዩ ስለዚ ሕጂ ውቤ ምስተሳዕረ ነዚ ናይ ትግራይ ከባቢ ዘማሓድር ንጉሰ እዩ ዝበሃል እዩ ሕጂ ቴድሮስ ምስ ንጉሰ ተቃሊሹ ንንጉሰ ይስዕር እሞኒ ኣብ ትግራይ ማለት እዩ ናይ ህዝቢ ቅትለት ወይ ከዓ ናይ ህዝቢ ምጥፋዕ ይገር ማለት እዩ ማለት እቲ ገባር ወይ ከዓኒ እቲ ሲቪል ሕጂ ኣብ ትግራይ ዝጠፍእ ዘሎ ሲ ታሪክ እዩ ዝድገም ዘሎ ኣብ ግዜኡ ኣብ ትሽዑ ዝሕሰብ እዮም እዚ መዓስ መስለኪ ሕጂ ኣብ 1859 እዩ 1859 ክሳብ 7,000 ገባራይ ካብ ዓድታት ናይዚ ንብሎ ዘለና ዝተቐትሉ ማለት እዩ ዝባደማ ዓድታት ከም ዘለዋ ሕጂ እዚ ኣብ ትግራይ ናይ ኣምሓራ ሓይሊ እቲ ናይ ኦሮሞ ኣምሓራይ ዝኾኑ ኦሮሞ ሕጂ እቲ ታሪክ ሕጂ ይድገም እዩ ዘሎ ማለት እዩ ስለዚ ሕጂ እቲ ኣብ መንጎ ናይዞም ከባቢታት እዚኣቶም ዝግበር ናይ ስልጣን ተኣሽሙ ሲ ብባህሪኡ ክትሪኦ ከለካ ሕጂ እቲ እታ ኢትዮጵያ ትበሃል ሃገር ከም ሃገር ማለት እዩ ትቁመኑዓ ምዕማፅ ምብዳል ሰብ ምጥፋዕ ዓልት ምፅፋዕ እዩ ማለት እዩ ስለዚ ሕጂ ንሕና ኤርትራውያን ኣነ ሕጂ ንኤርትራውያን እዮ ዝነግሮም ዘለኹ ሕጂ ስለዚ ሲ እሳያስ ሕጂ ናብ ከምዚኣ ኢትዮጵያ እዩ ዝወስደና ዘሎ ስለዚ ህዝቢ ኤርትራ ዝኽፈልጥ ኣለዎ እቶም ኢትዮጵያውያን ከዓኒ እዚኹመኒ ኣይንምውገኩምን ኢና ኣይንደልየኩምን ኢና ሃገርኩም ሒዝኩም ብኡ ኮፈሉ ተኽኢልና ንሕግዘኩም ሲቪላይዝድ ክትኮኑ እሞ ካብ ዓለት ምፅፋዕ ዓዲ ማለሲ ክድሕኑ ካብ ሓሊፍ ተሪፉሲ ኤርትራዊ ኣይምውገኩምን እዩ ሕጂ ናብቲ ዝበልክዮ ንክንከይድ እቲ ኤርትራዊ ነዞም ሕጂ ትብልዮም ዘለኹ እውን ዝነግሮም ዘለኹ ማለት እዩ ምክንያቱ እቲ ኤርትራዊ እቲ ዝፈልጦ ፈልጦን ድዩ ኤርትራ ንባዕላሰይ እዚ ሕጂ ፈደሬሽን ዝበሃል ዘሎ ኮ ኣብ 1950ታት ዝነበረ ፈደሬሽን ብፈደሬሽን ሓሊፉ ንፈደሬሽን ናፅነት ከምፅእ ህዝቢ ኤርትራ በረኻ ወፊሩ ናፅነቱ ዝመንዝዐ ህዝቢ እዩ ናፅነቱ ዘረጋገፀ ህዝቢ እዩ ማለት እዩ ስለዚ ሕጂ እቲ ግዜ ኢትዮጵያ ዝግበር ዝነበረ ብኤርትራ ከዓኒ እቲ ምጥፋዕ ዓለት ንብሎ ዘለና ሲ ኣብዚ ሕጂ ትግራይ ዝግበር ዘሎ ትማለው ናብ ዝባንና ዝነበረ እዩ ማለት እዩ ናብኡ ኢና ሕጂ ንምለስ ዘለና ስለዚ ናብኡ ሲ ህዝቢ ኤርትራ ክምለስ ከምዘይደሊ ጥራይ ዘይኮነ ሲ ካብዚ ንክወፅእ ሲ ዝኸፈለ ህዝቢ ዝተቃለሲ ህዝቢ ንመሰርእሰ ውሳነ ተቃልሲ ህዝቢ ንህዝቢ ኤርትራ ጥራይ ዘይኮነ ሲ ንህዝቢ ኢትዮጵያ ኸማን እዩ ወደግ ስልጣን ሕጂ ኮ ሂዱ ወደግ ስልጣን ንክሕዝ ኣብ ኤርትራ ኤርትራዊ ኮ ደሞ ከፊሉ እዩ ኮ ኤደ ድሕሪ ናይ ህወ ደግ ከዓኒ ሰባት ኣብ ኢትዮጵያ ዘለዉ ንዓሽቱ ብሄራት ዝበሃሉ ብቋንቋም ክዛረቡ ነብሶም ከመሓድር ኮ ኮኢሎም እዮም ኩን እዚ መሰርእሰ ውሳኔ ዝበሃል እዩ ማለት እዩ ስለዚ ኤርትራዊ ንከምዚ ዓይነት ኢትዮጵያ ዝቃለስ
እንተዚ ኮይነስ ነዛ ሕጂ ትብጠር ዘላ ኢትዮጵያ ዓለት ተጥፈ ዘላ ንዓት ዝብህ ከም ዘይኮነ ኢትዮጵያውያን ክፈልጡ ኤርትራውያን ከዓ ናበይ ንኸይድ ከም ዘለና ክፈልጡ እዩ ዘድሊ ማለት እዩ ሕጂ ናብ ትሕተኺ ክምለስ እቲ ቁም ነገር ምስ ንድቲ ሕመረት ናይቲ ጉዳይ እዚ ሰብ ከምኡ ኢሉ ካብ እሳ ዝበሎ ተፈለየ ነገር ኣሎ ድዩ ካብቲ ኢትዮጵያውያን ዝብሎ ተፈለየ ነገር ኣሎ ድዩ ኢልና ከምእንሱ ኢና ክንርኢ ፀኒሕና ኣይኮነን ተፈለየ ነገር የብሉ እሞ ሕጂ እዞም ንእሳስ ድግፉ ዶክተር ገብረ ዘለዉ ሰባት ዶክተር ገብረ ታናተይ ኣብኣ ከነተኩረላ ደልየ ደለኹ ሕጂ ትማሊ ኢሳያስን ኣብዮትን እቲ ዝተዛረብዎ ኩሉና ዝሰማዕናዮ ክዛረቡ ከለዉ ተደሚርና ኢና ኢሎም ዘጠቕዑ ዝነበሩ ብኣንጻሩ ከኣቶም ደለይቲ ፍትሒ ከዓኒ ዓገብ እዚ ዝግበር ዘሎ ንኤርትራ ህዝቢ ኤርትራን ናፅነት ህዝብን ሃገርን ኤርትራ ኣብ ዋጋ ዕዳጋ ዘእቱ እዩ ዓገብ ዝብሉ ዝነበሩ እዮም ሕጂ ግን ሃንደበት እቲኦም ከምቲ ሓለቕቲ ናይ ናፅነት ኮይኖም ዝወፅሉ ዘለዉ ምክንያትሲ እንታይ ስለ ዝተረኽበ የሕፅር ኣቢልካ እዚኣ እዋ ሕጂ ታ ጉዳይ ማለት ታ ቀንዲ ንሳ እንድያ ናብኡ ኮይና ክንመፅ ኮን እንታ ክንገብራልና ንድሕር ኮይንስ ኮ ይክኸውን ማለት እኮ ሕጂ እኮ እንታይ ደም ዝገብሩ ዘለዉ ሕጂ ትማሊ ከም ዝበልክዮ ሲ እሳያስ ከምኡ ክብል ከሎ ሲ እንጠበጭቡ ጥራይ ዘነሮም ኮምስ ናይ ኢትዮጵያ ባንዴራ ትማሊ ኮ ሰሙናት ኮ ይሓለፈን ኮ ናይ ኢትዮጵያ ባንዴራ ኣልዒሎም ኮዮም ሕጂ ኣብ ፍቐዶ ፅርግያታት ናይ ምዕራብ ሃገራት ከተማታት ኮሎል ዝብሉ ኮ ነይሮም ማለት ኢኖ ሕጂ ስታይ ደብሉ ኣለዉ እዮም ሕጂ ኮ እንታይ እዮም ዝብሉ ዘሎ መስለከ ሕጂ ዲና ምፍትስ ከምዚ ኢሉ ሲ ቅርታሕተት ይብሉ ኣለዉ ሕጂ ከምዞ ዲና ምፍቲ ንመጀመርያኹም ዝብሉ ዘሎ ካልኦት ኢትዮጵያውያን ኮ ክብሉ ፀኒሖም እዮም ካልእውን ክበሃል ፀኒሐ እዩ ማለት እዩ ሕጂ እዚ ትርጉም የብሉ ሕጂ እንታይ መስለኪ እቲ ቀንዲ ክነስተባሃለሉ ዘለና ማለት እዩ ሕጂ ሎሚ ትማልን ሓደ ይኮነን ማለት እዩ ተለዊጡሉ ኣብ ባይታ ኩነታት ተለወጠሎ ንሕና ከዓ ክነንብቦ ዝግባዓና ነገራት ኣሎ ሕጂ ንሳቶም ንምታይ ከምኡ ዝብሉ ዘለዉ ሕጂ ዝበልናዮ ማለት እንድዩ እቲ ዓንተቦ ዝበልናዮ እዩ ነቲ ኣድጊ ፈሪሖምሲ ንቆታይ ሃርሙ እንዲቱ ጉዳይ ምክንያቱ እቲ ዋና ናብዚ ዘብፅሓና ዘሎ እሳያስ እዩ ዲና ምፍቲ ይኮነን ወይ ኢትዮጵያ እውን ኣይኮነትን ማለት እዮ ስለዚ ሕጂ ንእሳያስ ኣክንዲ ዝቃወሙ ሕጂ ንዲና ምፍቲ ክቋይቁ ትርኢ ማለት እዩ እዚ ሕጂ ንባዕሉ ፀገም እዩ ምክንያቱ ሲ ነቲ ሓቂ ኣባይታ ክውን ማለት ሲ እሶም ዝያዳ ምናልባት ካባና ሓበሬታ ንላዕሊ ክህልዎም ክእል ምክንያቱ ደገፍዚ ዘሎ ዝኾኑ ማለት እዩ ኣባይታ ዘሎ ሓቂ እቲ ናይ ፌደሬሽን ዝበሃል ዝርርብ ከም ዘሎ ከምቲ ዓንተቦ ዝበልናዮ ማለት ኢኖ ስለዚ ብግብሪ ኤርትራ ናብ ኢትዮጵያ ትሕወሰሉ ባይታ ተፈጢሩ ኣሎ ናብ ዝብል ምናልባት ሕጂ ዝሰከፎም ጉዳይ ክህሉ ክእል እዩ ማለት እዩ እዞም ሕጂ ደገፍቲ ዝበሃሉ ናይ እሳያስ ደገፍቲ ዝበሃሉ ሲ ንምንታይ ንእሳያስ ዝድግፍዎ ናይ ብሓቂ ሲ እሳያስ ንኤርትራ ናብ ኢትዮጵያ ክወስዳ ወይ ክሕውሳ ከምዝደሊ ስለዝፈልጡም እውነቱ ናቱም መደብ ስለዝድግፉ ደም ድሕርል ግን ኣይኮነን እቲ ዓብይ ፀገም ናይ መብዛሕቶም ኤርትራውያን እቲ ዝርእዎ ዘለዉ ክኣምኑ ዘይከኣሉ እሳያሲ ንኤርትራ ይሕልፉ ኣይሂባን እዩ ኢሎም ዓይኖም ዝርዮ ነገር እውን ክኣምኑ ዘይኽእሉ ነቲ ኣባይታ ዝፍጠር ዘሎ ክውንነት ንዕኡ ተቐቢሎም ንሓቂ ተቐቢሎም ኣብ ድናያል ማለት ኣብ ሓቂ ኣብ ምክሓድ ነብሶም ነቲ ክመፅእ ዝኽእል ነገር ካብኡ ከድሕኑ ዝፍትኑ ኣለዉ ማለት እዩ ነቲ ሓቂ ተቐቢልካ ክትገብሮ ዝግባዓካ ነገራት ክንዲምግባር በቃ ርእስኻ ብሕፃ ዳርጋ ቀቢርካስ ከምዘይትርኢ ኮንካ ምቅራብ እንተዘይኮይኑ ናይ ብሓቂ ዝበዝሒ ኤርትራውያን ሲ ኤርትራ ናብ ኢትዮጵያ ክትሕወሳ ይደልዩ ይኮኑ ኢንፋክት ብኣንፃር እዩ ከይገርመኪ ምክንያቱ መብዛሕትኦም በቃ ዓይኖም ተኣፊኑ ዝፀንሐ እዩ እንታይ ዝግብሩ ዘሎ እሳያስ እንታይ እዮም ዝገብሩ ዘለዉ እውን ዋላ እቲ ዝርእዎም ክርድዎ ዘይኽእሉ
زم نمساليه زم تعيش مستدي زم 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 نعيش تقلعو تعم زبلو يانج واي بي دي بي بي واي واي يا بتقرأ هاي بحلسهم من سيارة واي بي اف دي جي ها من سيارة القدر هو من سيارة القدر والله إذا من سيارة القدر كم يقرب دم زعميون إذا يوم قصب بول ناتشناليست خوينا يسكوسو معنكو إيرترا زي إلا إيرترا كاريس أم كم زقروا لهم كون ولا حجي كون موصل زقروا حجي انت عم تقول مسلكي سألا يوم زقروا متلهم وياني أمريكا قلوهم مالتي حجي كل نقر حجي إتي إيرترا أخذ قبرة أخذ قبرة زي كعلسي بسك وياني بسك أمريكا قن إيرترا بقى كم زي بقى فليت بقى نصاتهم كعني فلات إيرتراويان قرم يمدوستوان نفسه إذا يوم حجي بتجبوت إيرترا مس إيتابي أخذ حواسيا بتجبوت مالتي تتعشمو تتعقم كونتايد مسلكي كتور تغون أمنا تابزين حرا لكاسي تتريعون مما نسقمة كامالتي كابزي حجي كابزي كابزي إليجن إذا يوم حجي خبايقر كاتوصو حجي وعد تفريمو ناي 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 فدرشن ولا ناي ادخل موحد بايتا مال زرعي باي رأي من كتب الله يسخلني هاجين خمي انتربريت قروكوي وتهدر نا ايرترا هزعون تقول عشالات تقول عو ابتقرائي ابي تبقى خيدم يموتون نحرع الله خيدم سي ميني ربحا امريكا سوري يتبقى نحرع علو الله سي كمي ايها انتربريت قرو نزي حيك اخل لها قن اخل لها سراويت ايرترا نبعلو كدان ناي سراويت اثيوبيا تخدينو من سراويت اثيوبيا تحنافت تأزاز تمحلالي فلو توم زعابيو أربعة سبسلطان ناي وتهدرات ناي إيرترا نزي بمنطقوم كم ستريشنون أبنك أب أسنا تقالي حنيرو زي حزلي مو سمعها ندا وا سمعكي كاليقن أبو خلقها من الوات أبقي زي غالسي هزبي إيرترا نتتس أبو أتات حيالان ناي عالم كم مغنيتان مسم مسل تتقيمو كي تسنفة زتعاوت هزبيو اتمس مس حجي وياني قدا خمزن دابل كاز خيد زنبرس بخمي ام حجي كأمنو ونزخلو اوه تا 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 يا اوه قطلي اوه دحن ودي اين مخم قطل اوه اتي تامسلكي اتي تاريخو مزعز عالو اساسي بعتات فتيري انهينو تن بعت تاتك عني زبلنا يا مالتي حجي بقبركو ننصال يا سي حجي وياني إثيوبيا أمريكا يلون عسر عمت عمرو ناي نايرتراويان ندخو حاقوحي تي بروبوغاندا تمشين رتفولت يا أخي مالتي نو حجي بقبر بايتا ونقال له مالتي مخناتي سي تخوينات ولعوه تخوينات نسخم زي ولعو وياني وإثيوبيا ناتنا نعرترا ريفرس المقبار نو مقلباس يلوم كويناتكم زو ولعو انتو كويناتكم بقبرة خايدئي مالتي دارك حدا سيسونا هزبي ارترا تفانا قيلو كندي نقر كوين مالتي حجي حجي ازي حجي كون سلازخونا يريعي سلمتاي قنكم اخوين حجي نسوم اتي سرعات مدناقري ميلاتات اللو اتم طرفنا خعني نزي ونخنق علعي كعلانكم كساب حجكو دفيرو بزعواتي الزاربكو وحشبكو ادن اتن والا زنورو مقو زنورو سباسي سلمتا يزي حجي ماني خوم اقيروو نمنتا خوم اخوينو خبان نهزبي هزبي يلن حبريتا يلن سلاد نهزبي خعاني بقى افليكا حشكا بقى تي ناتكا حبريتا راي نحد اخوين حجي خالق حبريتا نحر دير مالا زي قربان نحد اخوينو alternative زخونا نقرات كبلا يخيلني سلازي حجي يتانا تسنتك عني كم تفلت ايام علاتي اما تقول التعساس رين سلازي سباق كمبار سنة تسنت حجي زمتعي ودبي سلازي سباق كمبار مالتك اساسي وخال تي long distance nationalism زولنا هاد ارتكل تحفل له بزعبا زي ناب اصنا ونسدي دير له كمي لو تي نبعلو مزي التعساس رين زي إيرتران فدرشي مساعتوات إيرتراوين كمي قيروم حجي إيرتراونت إيتبقاونت مقبال
ኣብዮም ድሓር ናበይ ከምዚ ከደም ዝተሰውራ ብምትእስሳር ስለዚ ትሰውራ ማለት ኤርትራ ትሰውራ ከዓ እቲ ውድብ ማለት ውድብ ከዓ ትመሪሕነቱ ስለዚ እቲ ውድብ ዝበሎ ወይ መራሒ ዝበሎ ኤርትራ ደሊዑ ገለ ዝብል ኣተሓሳስባ ካብ ነዊሕቲ ተሓጂ ዝመፀ እዩ ስለዚ ሕጂ እቲ ባይታ እዚ እዩ ሕጂ እዚ እቲ ድሕረ ባይታ ኣብ ከምዚ ዓይነት ኩነታት ሕጂ ትውግም ዝተኸፍተ ሕጂ ኢትዮጵያ ከምዝወላዓቶ ድሓር ከዓኒ ናብ ስምዕ ዝተኸደ እቲ ናይ ደቡ ኮሚሽን ምሰበሎ ከዓ ድሓር ትውዕል ዓይነተ ግብርና ኢሎም ኢትዮጵያ ከምዝኣበዩ እቲ ሕጂ ህዝቢ ኤርትራ እዚ እዩ ሕጂ ዝፈልጥ ስለዚ ኣብዚኣ ሕጂ ተቐርቂሩ በቃ ኢትዮጵያ መፅያ ክትወረካ ያ ኣሜሪካ ትሕግዞም እያ ንኢትዮጵያ በቃ ዓበይት ፀላእት ትለኾናሉ ዕስራ ገለ ዓመት እኮኒ ንህዝቢ ኤርትራ በዚ ያፅሚምዎ ማለት እዩ ስለዚ ሕጂ እቶም ተረፍና ከዓ ከም ዝበልክዮ ንሕዕና ከዓ ንህዝቢ ኤርትራ ካብዚ ክነውፅ ይከኣልና እንታይ እዩ ምክንያት እቲ ቀንዲ ምክንያት ኢልና ክነውፅ ይከኣልና ናይ ነፋዕና ንባዕላና ንባዕልካና እኮ እቶም ኣብ ደንበ ተቃውሞ ኣለና ንበሃልሲ ሓደ መተካዕታ ዝኸውን መቃለስ ባይታ እኮ ይፈጠርና ንኮን ንባዕልና ፋሕ ዝበልና ዓቕሚ ክነጥርብ ዘይከኣልና ሓደ ዓይነት መልእኽቲ ናብ ህዝቢ ኤርትራ ክነቅርብ ዘይከኣልና ስለዚ ሕጂ ህዝቢ ኤርትራ ናይዚ ግዳይ እዩ ኮይኑ ስለዚ እዚ ሕጂ እቲ ህግደፍ ከዓኒ ነዚ ሃጓፍ እዚ ተጠቂሙ ሕጂ መናእሰይ እዞም ሕጂ ንብሎም ዘለና እዞም መናእሰይ ህግደፍ ንብሎም ዘለና ሕጂ ካብ ንኣሽቲ ቆልዑ ህፃውንቲ ከለዉ በቃ ኢንዶክትሬት ኩኦም ገይሮም ምኮ ዘየላ ኤርትራ ኣብኣእምሮም ቀሪፆም እዚ ናሬሽን እዚ ሕጂ በቃ ኤርትራዊ በቃ ፍሉይ በቃ ንኢትዮጵያ ሰለስተ ዕፅፎ ኣርባዕተ ዕፅፎ ትኹኑ ንኣሜሪካ ትድግፎ ንራሽያ ትድግፎ ዝነበረ ስርዓት ሰዓረ ኤርትራዊ እዚ ሕጂ እቲ መንፈሶም ብከምዚ እዩ ስለዚ ሕጂ ናብ ዲሞክራሲ ክትከይድ ኣይትኽእልን ኣይከኣለትን ምክንያቱ እዚ ስለዝኾነ እዚ ዝኾነ በዚ ሕጂ ሕጆሞም ስለ ዘሎ እዚኦም ሕጂ ኣይተልዩ ኤደን ሱፐር ናሽናሊስት ኮይኖም እዮም ዝስምዖ እዚኦም ሕጂ ብዝኾነ መዐቀኒ ኤርትራ ኣብ ኢትዮጵያ ተሓዊሻ ኤርትራውነት ብኢትዮጵያውነት ክትካዕ ኢትዮጵያውያን ክኾኑ ይኽእሉን እዮም እዚኣቶም ስለዚ ሕጂ እቲ ስራሕ ሃበይ እዩ ክኸውን ዘለዎ ንባዕሉ እዚ ሕጂ ክፍተት ኣሎ ማለት እቲ ደንበ ተቃውሞ እንተዝነፍዕ እዚ ንባዕሉ ሓደ መቃለስ ባይታ እዩ ሕጂ ዋላ ሕጂ ሲ ከምኡ ስለዝኾነ ሲ እቲ ኣብ ባይታ ዝርእይዎ ዘለዉ ኮ ምእማኑ ዝፅጉሞም እኮን እዩ እወሰምዓካ ንዘይደለየ ከመይ ጌርካ ኢካ ክተስምዖ ትኽእል እሞ ክሰምዑ ፍቓደኛታት ኣይኮኑን እዞም ሰብ እዚኦም እወ ሕጂ ንሱ እኮ እዩ ሕጂ ንሕና ሕጂ ኣይነፋዕና እምበር ኣብ ውሽጢ እኮ ስለ ዘብልና እምበሪ ትውዕል ዝዝረብ ዘሎ ዘረባታት እኮ ሎም እኮ እንታይ ኣለ ብጭቡጥ ነገር ክተቕርቦ ትኽእል ኢካ ኮን እንታይ እዮም ዝዛረቡ እንታይ እዩ ትውዕል ዋላ ዘረባ ድዩ ዋላ ዶኩመንት ድዩ ዋላ ካልእ ድዩ ቅድሚ ምኳኑ ማለት ምስ ኮኖሞ ክኸውን እንድዩ ህዝቢ ኤርትራ ብ ቃልሲ እኮ ከእቲ እዩ ኮ ግን ቅድሚ ምዃኑ ነዚ ክነበርዑና እንድሕዳ ኮይና ነቲ ደጋፊ ዝበሃል ናይዚ ስርዓት ንዕኡ እንታይ ግበር ከም ዘሎ እንድሕር ድኣ እዚኣ እዚ ሕጂ እኮ ንባዕሉ ኣድጊ ፈሪሖም ለቆታ ዝበልና እዮ ንባዕሉ እኮ ጎቦጎቦ ከዱ ኣለዉ ማለት እኮ እዩ ምክንያቱ ሲ እቲ ጉዳይ ኣበይ ከይድ ከም ዘሎ ይርኢ ኣለዉ እኮ ሕጂ ነቲ ቀንዲ ምንጪ ናይዚ ፀገም እዚ ዝኾነ ሓይሊ ኣክንዲ ንዕኡ ዝዛረቡ ግን ወይ ንዕኡ ዝተኣሽሙ ዝገብሩ ሕጂ ጎቦጎቦ ክኸዱ ጀሚሮም ኣለዉ ሕጂ ንሱ ይኮነንቲ መገዲ ምክንያቱ እቲ ከምኡ ዝብል ዘሎ ሰብ ስለምንታይ ከምኡ ዝብል ዘሎ ነዚ ከምኡ ዝገብር ሰብ መን እዩ እቲ ቀንዲ ናብ ሓደጋ ክእትወና ዝኽእል ሓይሊ መን ምዃኑ ኣለልዮም ኣክንዲ ንዕኡ ዝቃለስዎ ሕጂ ጎቦጎቦ ክኸዱ ጀሚሮም ኣለዉ ሕጂ ንሕና ከዓኒ መተካዕታ ክንገብር ክንክእል ኣለና ናብቲ ዓንተወ ዝበልክ ክንመፅእና ንሱ ሕጂ ምክንያቱ ንሕና መልእኽትና ንባዕሉ ከማ መልእኽትና ንባዕልና ነቶም ኣብ ደንበ ተቃውሞ ዘለና ኮ እሱ ይኮነን ኮ ግደፍዮም እቶም ደገፍቲ ናይቲ ስርዓት ክድግፉ ዝፀንሑ ሲ መዓት ነገር ኣሎ ብዛዕባኡ ክንዛረብ ንኽእል ኢና ብከመይዮም ተታሓዮም ዘለዉ እቲ ማሕበራዊ ተነፅሎ ኣብቲ ኣርቲክል ፅሓፍኮ ኣብኡ ኣሎ እቲ ፅሑፍ ፅሓፍኮ ኣሎ ከመይ ገይሮም ከም ዝሕዝዎም እቲ ላያሊቲ ካብቲ ላያሊቲ ክወፁ ከለዉ ሕጂ ሓደ ሰብ ክዛረብ እንድሕዳ ጀሚሩ ልክዕ ከድዓት ከምዝተኣሽም ጥልመት ከም ዝሕሰብ እንድሕር ድኣኒ ካብ ትናቶም ወፂኡ ካልእ እንድሕር ኮይዱ ከም ክድዓት ስለዚ እዚ ሕጂ ንባዕሎም
نتي اوشتهم زلو كما يقرن حجم بخم زلو عبد محمرا قومه كله لو مال سوق دفيو انت عبد بنت عومه قالس صنحي قالس الله للديمقراطيه نفتح قالس الله خبل صنحه كوني اذا حكي مستفطر زي عبد تغراي زلو كنا تاس مستفطر كوني بقى كو ذليل كو بتاع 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 جلما نعيسكو ابا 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 سراركو وحدو كو يكوننكو حجي انت عايز ارد عكازي حجي نحنا نعلاناتهم انصار سرعه نقاله زلوناسي نصر دخونه مرقص خلينا عمتكل مسار الزغبري خلينا نحبر مقاله سبايتا فطيرنا نهزم عرفنا راهلي خنقبراي كالنا دغمتنا هنا يبت حدقص اذا يوم حجي تبل يوم زلخي كدف يوم حجي ترياليتي نبعلو ناتا لوط اخي سلازلو ازز بالكو يقل ازيهم حجي ايتوبياواني خا ايهم نظم ازم منعسي ناي ناي هكدر زبالنا يم ايتوبياواني هم الكخط اللوطة ما يتغلني هازي اطل سلازي ازيهم حجي نبعلو ني ارتراو النظم كالسو نخول يم صحنكو سازي حجي كمي قرن عينا مو تا ارتراو النظم تتفخم زلا حجي خك على صواهم ظلو عوزت يوم ظلو إذن حجي حيال ناي مكالس بايته خونخو اليوم حجي انتعنا هنقبر ذلنا إقرا من قدي نخلون كحبر زدالي إذن كم مالاسي بزي أنا بزي أدري يوم مالاتي كومو قرم سلاز عبا يوم إذن حجي نيرتراو النت كك على صو زخولو سلاز خونو بخمي قرن عينا حجي اب قلني اتي قالسي انت ارت سرعات كنسلفون نخيل زبل حتو على ان خمد بوسنا نصرح اللي قبعنا كومم زعمسلو ناتون قنقع زاربو سبات حجي اب تقالسي ابي لنا نحنا سوكو يتسقمكو ايدنكو امبر بقليلو كنا مالسي نجمسي دي تينك حجي انا بزهبو استمهرس زيمصيم سمعو اسنا كفيتو ميريو ايرينم ايسمعنيو انتي كم زلكو نبعلونكو ابتا جالباناي هيغزف ابا خوفا بلم كبا خمزي وصو كم غيرو ممكن كان سورتو مشي دكتور غبره واه زي حق خاندي خازي سمعو خون خولو يسمعو خون خولو تحابيهم بزح ساي كم زلوس زي سمعو تزخونس بخميهم تي اب اسنا استبهله حبريتا ززاربو لولو لو وقت بنت خلي خا نسمع على حنك دفو بزح بزح عندي نسمع هو يسمعوا يقبلوا ديوم يوت حدا زربا وين ديوم يسمعوا سمعوا زري ديوم حدا زربا اي كن كم حدا اكزاكتلي نو نسمع مالتي عجريو نمثالي ابدن بطعو مزلو حجي نمثالي سمرو كهب اب حدا مدرخ ندحر وصعي كمهاري لمصر سمعي لمصر حجي تسمعو خعاني حتى طلي وحتى تعيش مبل مالاتيو حجي كم سسرحن كله بخال عزار اروع اذا تبقى ذلخوكو مغرياتو اسنا انتايبالة قبر انتايبالة ندابولو كابتو كونتكست نداوتو نغتم زبوزحو نعم فيت قبرو كالوكو هو سرحوم ازيهم كعاني ازيهم تخافي لهم يوم ازيهم قذبنا ويدزو حج هو اباغن حجه انا حتى كازدلو خنتايا وا قدميون تي اب ايرترا ابايتا زلو كوننت الو يا حزب ايرتراس ن 30 عامت بزي حقاو منغستي زصنحه ابارنه تقورينو زنبر زلو حزبي وا من اسياتو نسدتن بهاجروا اغل غلوت ن 13 عامات ل زلاديو نسدد غريفو موزهاد مزلو عادز بادمه تزلو سرعات ون حزبوا اغل غلوتات كقرب زي كاله سرعات يو وا عباي بيت ما اسرتي اتباهيلات فلت ايرترا وا حجسي حاده ربحه حزبن هاجرن زحلو سرعات كان حزبي بخمزة عينات من قد يحزو ديو نظر يوم كأزس أخل حبريت هادو أي مهابو من تحلقنا يهزبي إرتراخم زي كونت سرعات يا خبلك هاد اللي يا طبعاً لغي والله تبكن دي زب كان دي زب بحال مالاتيو حجي نعنا نعين نعخن كالليلي مالاسي اتي رياليتي رياليتي نديو أوف كورس اقن
ريالتي خا ريليتيفي مالتي تروسي ريليتيفي نو حجي كابون دحر وصيخه كترئو قليل حجي ما مخنايتاكو تي بايتا زلكوننا ريو اندم زلو خا مالتي جن ما مخنايتات غبرولو دو يتحتاجي تي تسرعات كان ما مخنايتا يتفطر مالتي محبي بعتت عدالي كو افتي محبي بعتت وكبعت تحبيكو ني ني نوح جيزي صنيعي مالتي سازي حج على ايرتراسي كم زبلكياسي قوام يلن حدا زي حسب سب اب حدا هاجر قوام يلن نحركاي نقولي زنقركا تا هاجرسي بقى كتقص لاي تقلني مالتي مغرياتسي حدا سب دلايز قبرو تعيش من سلازو خانا نهزب ان منقسن زراخب نقر سلازي يلا قولو سلازي حجي اب ايرترا قوام كبزي يلا ازيو ما فقط انا اقتولا تخلا فلتيو اوكي قوام سلازي يلا خاني بسن قوام زي مهر اللاو كما تزغل سعبينات كعاني ايردو منو مكتولا تخلني خا قن قوام نمتعي زي يلو يلوم كمو قوتو قوام نخهلو مرجع نخقبر نهمو قوتو ذخل بايتا مالت تي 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 ناتم بعل بيتاون ودعون كنساتي حجي انتايو نابي اذا خيد مالتيو سلامتي قوام زي اللي حجي قوام زي اللي حجي ما مخنيتا تفطر مالتيو حجي ما مخنيها نبلونا تبعاتي حجي حقرا ودحنت تسرعات حجي حقرا ودحنت زبل ما مخنيتا امتيو سلازي حجي قوام كنتا قبراي نخلنا هاوقع كنات بكا حجي إيطابي أحتمس أكمي ويانا أحتمس أكمي أمريكا دوغم أكمي نابلي أبا يحجي إيطيوان مالك حجي تا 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 في اللي يعني أحتمس مسلك حجي إيدن نتي توحاب كازو اللي مخنات تقبولو ليا ويا تقبولو أمو نايدو حجي سلازا لكاسي قوام متقبان زي متقبان تايز مدنا اللو قدهي كازي تقبرو لنتاي مخناتا لك إيحجي أو نايدو حجي ندحلونا مرجح نقبر عين خلينا ازي حجي تخطع مالتي حجي تسب نادي عم غنايتا خم زي كونت اتسرعا محبي بعتي ابسلت ان تخيطو نخنبر زي سرحا بعتي مغانا فليتو اتي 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 سبت زيكا مالتي نو نزي اخيك عالسا نحر زيكا عالي اتي سرعا تبتابعتي زنبر سرعات الساسك اهما يغيروا مالتي كالعي تدحرا بايتا تايد مسلك ايدن تدحرا بايتا تما تصعصع سرعات الساسي صغير الدب اللي زما صيكون دحرا بايتا لو حجي تدحرا بايتا خاكم تزبلنا يا مالتي كاملو ما حت حجي زما صي تعساسي رزما صي الو ما بتحتهم حجي زم يانغ بي اف دي جي نولم زلنا قلعسي دكمن إذا ما حكي عبدك زنوبر إرتراويان نازم دقم يا مالك إذا ما حكي عبدك زنوبر إرتراويان كاب جزية سوراي جمرو مبزحتهم زلو انتاي رئيتهم انتاي ناتم التحساسبة ما يندست ناتم تاي ندهر الكي تعان توضبلكم مالتيا تا long distance nationalism أباقا قسعة كاب حمساتات سساتات نورت مالتيا سلاز تمتسسارم عب جزية إثيوبيا مس سوراي إرتراي نيرو سلازي حجي نعوم إرترا سورا إرترايو سوراها عني تودبات مالتيو سلازي بحلفي بتدحراي عصرت عمد هزواه قنبار نميدا إرترا مستوازات عرونبينو مالتيو سلازي من هزواه قنبار يتمتقسسا سلازي نازي إرتراو بدقز نوري عبسماناتا نمسالي نبال مالتيو عبسماناتا إرترا مالت هزواه قنبار مالتيو ويك عجبها مالتيو بخال عزاراربا حجي السوخ عني اتفلت يا اخي تقاوم انا يتودب كعمالتي تودب سي تبرحنتي بويز قلص مالتي سلازي كابل على تحت تزرقح فيري ريجيد زونه ريجيمنت زونه اقاوم ايزلو سلازي تلعل زلو مرحنت سي سي تعيش مزقبر مالتي حجي تي نا حزبو قنبر فولي كوناتات كاني قمطاو مالتي مخنياتو سي ابزي قداي كتزارب اي تحت تعيش من تبهلك راي قبر كومي ولا تبدقزنا ورا سبكوني نمسلو خزارونا يخلنكو تبعلو طرا يقبر نيرو حجي اذي بخمزي زي مسعي وتهدري مورا زيت بلني ها؟ وتهدري نيرو زيت بلن ولا تبدقزنا ورا وتهدروا
ወታደር ነው ልክ አቋም ወታደር እኮ ነፍሱ ዝወስዳ እኮ ነው ይርኩ አይዝክር እንደው ናይኖርዝ አሜሪካ ናይ ኤርትራውያን ማህበር ዝነበረ ማህበር ተማሃሮ ዝነበረ ምሰውራ ርክብ ዝነበረ ማለት እዩ አብ ብሓደ ግዜ ብዛዕባ ሶቪየት ዝነበረ ማለት ሶቪየት ኣንቀዳዓዊ እዩ ኣይኮነ ዝብሉ ተላዓይሉ ማለት እዩ ኖ ሕጂ ንህዝባ ግንባር ክርስታይ ዝገረሞ ማለት እዩ ሕጂ ፋሒሎም ዳሕራይ እንደገና ግሩፕ ገይሮም በቃ ሰሚት ገይሮም ምዝራብ የለን ካብ ንድሓ ዝበለ ከዓ ምግባር ጥራይ ነሩ እቶም ተቃወሙ ሰባት ዋላት መርሓዮም ዝነበረ ሕጂ ካብ ሓደ ፓላሲ ፀዲፉ ኣፅዲፎሞ እዩ ዝበሃል ማለት እዩ እቲ ኢንቲሚደት ምግባር ገለ ምግባር እዚ ባዓት ስለዚ ሲ ሊትራሪ ወታደር እዩ ነይሩ ክትብል ትኽእል ኢኻ እምበር ምሁር ኮይኑ ሲ ናይ በዕሉ ርኢቶ ሃልይዎ ክርስታይ ዝገብር ገለ ተባሃሎ ጥራይ ዝገብር ሕጂ ሕቲ ንምንታይ ከምኡ ኮይኑ ስለምንታይ ኮይኑ ድሕርና ዝነበረ ኩነታት ከም ዝበልኮ ማለት እቲ ማፃፃቲ ናይ ምህላውን ዘይምህላውን ሕቶ ምህላውን ዘይምህላውን እዩ ነይሩ ማለት እዩ ድሓር እቲ ዝበልኩ ኸ ሕቲ እውን ልክዕ ከምኣ ኳያ ኤደን ሕቶ ይተረስዐ ኢኸ ምክንያቱ ሰፊሕ ስለዘሎ ኣገዳሲ ስለ ዝኾነ ዘረባ ዘረባ ውፅን ንሓመድ ድግሪ ውፅ ዝበሃል ምስሊ ኣቦታት ከሎ ሕጂ ዘረባ ዘረባ እንዳምፀ ማለት እዩ ሕጂ እቲ ናይ 1950 ዝነበረ ፌደሬሽን ማለት እዩ እቲ መፃፅኡ ኣሎ ማለት እዩ ከይነ ዋሓና ናብኡ ንኸይድን ግን 1952 ኤርትራ ብፌደሬሽን ምስ ኢትዮጵያ ምስተኣሳሰረት ማለት እያ ሕጂ ህዝቢ ኤርትራ ክፈልጦ ዘለዎ ከዓ እቲ ፌደሬሽን ንኤርትራ ከም ሓንቲ ኣካል ተፍጠርመኒ ኣብ ትሕቲ ንግስነት ዘውዱ ናይ ኢትዮጵያ እያ ተቆሪና ማለት እያ ስለዚ ሕጂ ሃይለስላሴ ከም ላዕለዋይ ተኣሽሙ ኮይኑ ዝፍጠር ማለት እዩ ሕጂ ብቐጥታ ካብ ግዝኣት ጥልያን ናብ ግዛኣት እንግሊዝ ካብ ግዛኣት እንግሊዝ ከዓኒ ናብ ግዛኣት ኢትዮጵያ ናብ ፌደሬሽን ኣትዩ ማለት እዩ ስለዚ ሕጂ ሎሚ ካልእ ሰብ ዝነበረ ኤርትራዊ ንፅባሒቲ ኢትዮጵያዊ ኮይኑ ስለዚ ሕጂ እዚኣ እቲ ኤርትራዊ ድሌት ናቱ ይኮነን እዚ ብሓይሊ ናይ ዩኤን ዝነበረ ኩነታት ዝፈጠሩ እዩ ማለት ብዙሕ ይበሃል እንድዩ ኣንድነት ነይሮም ምስ ኢትዮጵያ ገለ ዝብሉ ናቱ ፖለቲካ ኣለዎ ናቱ ተኣሽሙ ኣለዎ እቲ ክውንነት ኣለዎ ድሓር እቲ ኤርትራዊ ግን ብዙሕ ኤርትራዊ ግን ነዚኣ ዘይተቐበላ ኢትዮጵያዊ ክኸውን ሕልንኡ ዘይፈቐደ ረዚስቲ እዩ ገይርዎ ግን ብዓለም ደረጃ ከዓኒ ሓንቲ ኤርትራ እተባህለት ሃገር ኣይኮነት እንተፈጢራ ስለዚ ኤርትራ ሓንቲ ኣካል ናይ ኢትዮጵያ ኮይና ኢትዮጵያዊት እያ ማለት እዩ ስለዚ ኤርትራዊ ከዓ ናይ ኢትዮጵያ ፓስፖርት ሕጂ ብዓለም ዝዘውር ገለ ስለዚ መብዛሕትኦም እቶም ኤርትራውያን ኣብ ሽዑ ግዜ ዝወፁ ናይ ኢትዮጵያ ፓስፖርት ሕጂም እዮም ዝወፁ እዮም ስለዚ ዓለም ኢትዮጵያውያን ምዃኖም እያ ትፈልጦም ማለት እዩ ብሕልኖም ውሽጦም ግን ኢትዮጵያውያን ነብሶም ገይሮም ወሲዶም ኣይፈልጡን ስለዚ ሕጂ እንታይ ኮይኑ ማለት እዩ ስለዚ ኤርትራውነት ከናዲይዎ ነይርዎ ስለዚ ኤርትራውያን እክብ እክብ ኣነንስ እክብ ንብል ገለት ሓደ ድሓር ብቐጥታ ምስ ሰውራ ምትእስሳር ሰውራ ተጀሚሩ ስለዝነበረ ስለዚ ንዕኦም ሰውራ እዩ ኤርትራ ሰውራ ከዓ በቲ ውድባትን በቲ መሪሕነት ከምቲ ዝበልናዮ ማለት እዩኖ ሕጂ እቲ ናይ ኤርትራ ናይ ሰውራ ኤርትራ ከዓኒ ይዕወት ይዕወትን ስለዚ ናይ ምህላውን ዘይምህላውን ሕቶ እዩ ነይሩ ማለት እዩ ስለዚ ሕጂ ሲ እቲ ንሰውራ ዝድግፍ ዝነበረ ሲ በቃ ሰኪሪቲ ቀዳማይ ዝወፅእ እዛ ስዋይ እኳ ሕጂ እቲ ዋላ ኣብ ኤርትራ ዝተፈጥረ ኩነታት ምስ እኮ እዩ ስለዚ ምህላው ብዓይነ ፀጥታ እዩ ዝርአ ማለት እዩ ስኻ ክትዛረብ ኣይትኽእልን ስኻ ትኣሽሙ ክትብል ኣይትኽእልን ስለቲ ደገ ዝነበረ ከዓኒ ልክዕ ከም ማዕረ ወይ ከዓ ከዓ ተኣሽሙ ይኮነን ኣብ ትሕቲ ናይቲ ኣብ ውሽጢ ኤርትራ ዝነበረ እዩ ማለት እዩ ኣብ ትሕቲ እዩ ናፃ ኮይኑ ሲ ነቲ ሰውራ ኣይኮነን ዝድግፍ ነይሩ እዚኽኒ ኣካል ናይቲ ሰውራ ከዓኒ ማለት ብካልኣይ ደረጃ ከማ ንምር ኣብ ተኣሽሙ የብሉ ኣብ ምውሳን የብሉ ገሌ የብሉ ዝተባሃለ ጥራይ መልእኽቲ ዝደገሉ ዝተባሃለ ጥራይ ዝገብር ዝነበረ ማለት እዩ ስለዚ ሕጂ ከምኡ ስለዝኾነ ኢንዲፐንደንት ኮነ ኣረኣያ ወይ ከዓኒ ሓሳባት ዘለዎ ኮይኑ ነቲ ስርዓት ክወቅስ ወይ ከዓ መንገዲ ክትሕዝ ዝኽእል ቁመና ይነበሩ በቃ ኣገልጋሊ እቲ ስርዓት ማለት እቲ ውድብ ዳሕራይ ማለት እዩ ዝብሎ ዘተግብር እምበሪ ናቱ ሲ እዚኣ ክትከይዳይ ትኽእልኒ እዚኣ ከምዚኣ ኢሉ ሲ ናቱ ኢንዲፐንደንት ዝኾነ ኢንዲፐንደንስ ኣይነብሩ ኩለን እኮ ተን ካብ መወዳእታ ሰብዓታት እኮ እተን ማስ ኦርጋናይዜሽን ዝነበራ ኮ ፈርሸን እዮም እኮ
አካል ናይ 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 ትውድበየን ኮይነን እኮኒ ስለዚ ሕጂ ኢንዲፐንደንት ዝኾነ ማሕበር ኣይነበረ እሱ ስለ ዝኾነ ሕጂ ኢንዲፐንደንት ዝኾነ ርኢቱ ሕጁ ነዚ መሪሕነት ቻለንጅ ክገብር ዝኽእል ውዳቤ ክፈጥር ኣይከኣለ ዳስ ዋይ ከዓ ሕጂ ዋላ ትሪኦ ዘለኹ ደገር ዘለና ንሕና እንታይ ሽሙን የብልና ከም ትሪኦ ሕጂ ፋዕ ዝበልና ኢና ኣይፀንሐናን እቲ ዝፀንሐ ከዓ ከም ዝበልኩ ኣገልጋሊ እዩ ኮይኑ ማለት እዩ ሕጂ ብቐጥታ እዚ ሕጂ እንታይ ኮይኑ መስለኪ ኤርትራ ነፃ ምስኮነት ማለት እዩ ዝኩሉ ተኸፊሉ ዝኩሉ ተዓሽሙ ማለት እዩ ሕጂ ንህዝባ ግንባር በቃ ዓብይ ክብሪ በቃ ተዓሽሙ እዩ ህዝባ ግንባር በቃ ዝበሎ ኩሉ በቃ ቁኑዕ ገለ ከምኡ ዝወስድ ማለት እዩ ስለዚ ኩሉ ከዓኒ ነዚ ተቐቢሉ ኣብ ሃገር ህንፀት ክሳተፍ ድልው ነይሩ ማለት እዩ እዛስ ከዓ እዚኣ ስለ ዝፈለጠ ከዓ መንገዱ እንዳፈጠረ ከዓ ነዚ እንዳግለለ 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 ሕጂ ናቱ በቃ ኣገልጋሊ ኮይኑ ንክቕፅል ይገይሩ ሕጂ እዞም ሰባት እዚኣቶም እዞም ንብሎም ዘለና ቆልዑ ወሊዶም ናብራ ገይሮም ሕጂ ብቐጥታ ምስ ህዝባዊ ግንባር ዝነበረ ዝምድና ሕጂ ንህዝባዊ ግንባር ህግደፍ ተክእዎ ምስ ህግደፍ ቀፂሉ ማለት እዩ እሶም ከዓኒ መደባት እናሰርዑ ነቶም ቆልዑ ካብ ቆልዑ ህፃውንቲ ከለዉ ከዓ ኢንደክትሪኔት እንዳገበሩ እዮም ይዕብዮሞም ማንኪ ማንኪ እንዲ ዓዲ ዓዲ እንዳኸደ ተኣሽሙ ዝገብሮም ማለት እዩ ሕጂ ዘየላ ኤርትራ እዮም ከዓ ዝርእዎም በቃ ኤርትራዊ በቃ ሱፐር ሂሮ በቃ ገለ ገረብ ዝርእዎ ከምኡ ገረብ ተኣምሮኦም ከምኡ ዝፈልጥ ማለት እዩ ሕጂ እዚኣ ዓሰት እያ ንዓና ምክንያቱ ከምዚ ዝበልኩኺ መደባት ሰርዒኻ ነዚኣ ክንጥቀመላ ክንክእል ኣለና ዋላ ንባዕሎም ዋላ ቶም ስድሮም ንባዕሎም ከም ዝበልኩኺ መፃፅኦም በቃ ንኢትዮጵያውና ተቐቢሎም ዘይፈልጡ እዮም ኖ ስለዚ ሕጂ ፅባሕ ንጎ እታ ኣብ ሓምሳታት ዝነበረት ፈደሬሽን ሕጂ ኮይና ኣላ ንዕሞ በቃ ኢትዮጵያ ኹን ንድሕርታዮም ሽዑ እውን ኣይተቐበልዎ እንትረፈ ሕጂ ማለት እዩ ስለዚ ከምቲ ሽዑ ዝገበርዎ ሕጁን ክገብሩ እዮም ምክንያቱ ኤርትራውነት ንምንዳይ በረኻ ክወፅኦም ማለት እዩ ብካልእ ኣዘራርባ ከምቲ ናይ ሓምሳታት ማለት እዩ ስለዚ ኣቶም ሕጂ መቓለስና ምዃኖም ኣብ ሰዓት እዚ ክንዝንግዕ ይብልና ከመይ ገርና ኢና ሕጂ እዚ ክነርዮም ንኽእል ካብቲ ኣትዮሞ ዘለዉ ጉድጓድ ናይ ኣተሓሳስባ ማለት እዩ ካብኡ ወፂኦምሲ እቲ ዝኸይድ ዘሎ መንገዲ እቲ ኤርትራ ትኸዶ ዘሎ ዓዘቕቲ ብትኽክል ክርእዎ ክንገብር ከመይ ገርና ንኽእል ዝብል ሕቶ ኢና ሕጂ ክንርኢ ዘለና እምበር እዚኦም ኣነ ከምኡ እምነት የብለይ እዚኦም ማለትሲ ኤርትራ ኣካል ኢትዮጵያ ኮይና ንክትከይድሲ ይደልዮም ዝብል ተዓሽሙ የብለይ እቶም ኣለዉ እቶም ስኢሎም ተበለፅቲ መዓት ኣለዉ ብዙሓት እዮም ውሕዳት ኮይኮን እቶም ተበለፅቲ እኮ እሶም ረሲዑ እዮም እቲ ዝበዝሕ ግን ነዚ ዝቕበል ኢለ ኣምንን እዩ ማለት እዩ ስለዚ ክሳግን ኣብዚኣ ክቆርፀካ ሕጂ ክትሰምዖም ኩልካ ገሊኦም ሲ እስያ ስጋብ ዘሎስ ኤርትራ ክትህሉ ያ ዝብሎ ዓይነት እዮም እንደገና ሓምሳ ዓመት ከዓ እንድሕር ዳኒ ንእስያስ ከም ልዕሊ ሰብ ከምኦም ወዲ ትሽዓተ ወርሒ እንዳኾነ ከሎ ከም ልዕሊ ሰብ ዝኾነ ከም ኣምላኽ ገይሮም ከም ልኽዎ ዝፀንሑ ሓምሳ ዓመት ብከምኡ ኣካይዳ ዝፀንሑ ሕጂ ኣብ ሕጂ በፂሖም ብከመይ ክቕየሩ እዮም ኢልካ ከምተሓስብ ሓደ ዘረባ ንድዩ ግን እዚ ንእሳያስ ንኽልግስ ካብ ስልጣን ክቃለስ እዮም ኣይኩምኩም ዝብል ዘሎ ሕጂ እሳያስ ንኤርትራ ናብ ኢትዮጵያ ምሕዋስ እዩ ዝኸይድ ዘሎ ስለዚ እቲ መደብ ሰሪዑ ንድሕር ቲ መደብ ንድሕር ተተግቢሩ ሞ ክርእዎ እንድሕር ክኢሎም ማለት እዩ ሕጂ እኮ ክሳብ ኤርትራ ትበሃል ዓድላ ተባሂላ ተብል ኮ እንዳርኣዩ ከሉ ኮ ከምዘይረኣይ እዮም ዝኮኑ ማለት ክሪኦ ኩሎም ክቱር ዝኮነ ተኣሽሙ ስለ ዘሎም ከም ዝበልናዮ ማለት እዩክልል እያ ምስ ተባሃለት እዮም ክትስቡ ሕጂ ኣነ እንታይ ዝብል ዘለኹ ንሕና ክንጠበብ ኣለና ከምኡ ምዃኑ ክነርኦም ንኽእለሉ መንገዲ ክንገብር ኣለና ማለት እዩ እምበር ፅባሕ ንኮ ከምኡ ንድሕር ዳ ኮይኑ በቃ ጎንኸ እዮም ዝትለፉ ኢድና ዶ ክንህብ ኮይና ፅባሕ እኮ ከምኡ ምስኮነት ኮ ክንቃለስ ኢና ኮ ከዓ ክመፁ እዮም ከዓ ማለት እዩ ግን ቱለይት ክኸውን ንኽእል እዩ ሕጂ ግን ንሱ ከይኮነ ከሎ ንኤርትራ ክነድሕና ንኽእል ኢና ስለዚ ሕጂ እዞም ኤርትራውያን እዚኣቶም ከዓኒ ከምኡ ምዃኑ ክፈልጡሎ እመሪ እዚ ትብልዮ ዘለኺ ከምኡ ኮይቲ ዝፀገም እኮኒ እ ሕጂ ክብለ ክፀናሓቁ ካብኡ ዘይወፅ ሰባት ኣለዉ ትማለስ ሓደ ዕለኒ ነርሲ ሕጂ ብዛዕ ሓደ ሰብ ዕለኒ ነይሩ ማለት እዩ እዚ ትብልዮ ዘለኹ ማለት እዩ ሕጂ ዚ ሓንቲ ሲ በቃ ንኩሉ ኤርትራውስ ፀዊዓ ማለት እዩ ከም ትብልዮ ዘለኺ ኣብ ዓሰርተ ዓመት ካብ ዕድመና ንእሰያስ ንሃቦ
كمزه حج صوعيه صنعت مجمره في ارترا تعيشون قبر قلز بلكي عصرت عمد كان عندنا عادسنا الاساسه صابو اجي ما نسي انت عايز رايك كازي حجي اليوم يوم كنت زاره بالهم زل هذا لا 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 زي ما يكون كم زيهم زلوا وفلت يا مالتي زيهم رصعيهم زبوز حقن كو يكون عبتات عشم مسمتت بزحهم يكون وال معت نقر اندي زلوا حجي تكنولوجي فوطر نقر اللو معت نقر اللو انديو بتخكل كن كم التحساسبة بزحات كاب زمزم لك زلوا بزحات كاب زمزم لك زلوا بحلفي زم قلعو كم زمزم لك يوم بقى سوبر ناشناليست يوم بديل لإرترا خمانو قدف يا تا نفلت إرترا هان دي خالي إرترا غيرهم سلوز قربو لهم بخوم يوم حجي بخوم يوم عبيمهم حجي أبساعة زي حجي وإنصغا بقى نانو ኤርትራውያን እንዳበሉ ፍቆዶ ተዓሽሙ ፍቆዶ ኮንሰርት ገለመለገለ ተዓሽሙ ገብሩ ፀሪሖም እዚ ሕጂ ኢትዮጵያውያን ኮንክም ክንክብሎ እንከሎ እዚኦም ሕጂ ክቕበልዎ ይኽእሉን እዮም ስለዚ ሕጂ እዚኦም እዮም ከዓቶም ቀንዲ መቃልስቲ ክኾኑ ዝኽእሉ ነዚ ስርዓት ከዓ ተዓሽሙ ገብርዎ ዝኽእሉ ንሶም ቻለንጅ ክገብርዎ ዝኽእሉ ማለት እዩ ስለዚ ሕጂ ንሕና ክንገብሮ ዝግባአና ነገር ክንገብር ኣለና እዚ ከም ተኽእሎ ዝብለክ ዘለኹ ይኸውን እዩ ኣይኸውን ኣይኮነ ትሕቶ ከም ተኽእሎ ናበይ ገፂ ይኸይድ ከም ዘሎ ግን ምርኣይ ኣገዳሲ እዩ ማለት እዩ ሕጂ ናብ ትሕቶ ክምለስ እቲ ቀንዲ ስለምንታይ እዩ ማለት ግደፍ እዮም ሕጂ ንሶም ትማሊ ንደመር ይብሉ ንደመር ተበላ እሳያት ንደመር ይብሉ ቀደም ኮ ኢለየመ ኮ እዚኦም ኮ ብዛዕባኦም ኣብ ዝሓለፈ ግዜ እውን ሰፊሕ ኣስተምህሮ ይበ ነረ ኮ እዚኦም እውነ ኮ የብሎም ቶም ከምኡ ዝብሉ ማለት እዮም ሕጂ ንህግደፍ ዝድግፉ መን እዮም ኢልካ ሕጂ 45 ባህርያት ክተውፃሎም ትኽእል ኢኻ ማለት ኢኖ ሕጂ ቶም ዝበዝሑ ተመለስቲ እዮም ማለት እዩ ሕጂ ትካልእ ከዓ ኣሎ ማለት እዩ ሕጂ እቲ ንደመር ክብል ከሎ ንደመር ካልእ ዝብሉ ፀንሑ ማለት እዮም ኣዝሎም ዓዝ ሕጂ ዝበልክዮ ማለት እዩ ሳያስ ኣሎ ሕጂ እቲ ክሳብ ዘሎ ኤርትራ ምንማይ ትኸውንና በቃ ገለ ትኸውንና ገለ ኢልዮም ዝኣምኑ ካኣምኑ ዝደልዩ ዋላ እቲ ዝርእዎ ነገራት ንባዕሉ ብትኽክል ርእዮም ሲ ናበይ ገፂ ይኸይድ ኢሎም ተዓሽም ክገብሩ ዘይኽእሉ ፀገም ኣሎ ኣነ ክነግረኪ ኤደን ሓፍተይ ስለምንታይ ከምኡ ኮይኖም ንድሕርልክኒ ናሎት መግለፂ ዝኾነ ነገር ክብል ይኽእል ይኸውን ማለት እዩ ምክንያቱስ ብዙሕ ግዜ ኣእምሮ ዘለዎ ዝሓስብ ሰብሲ 10 ግዜ እንዳተደጋገመሲ ነብሱ ከታልላ ይኽእልኒ ማለት እዩ ከምዚ ማለት እንግሊዛውያን ዝብልዎ ሓንሳብ ንድሕር ክተታለን ንፈቲንካ ስራዕካ ትሓፍር ዘለካ ካልኣይ ተደጊምካኒ ግን ኣነ ክሓፍር ዘለኒ ምክንያቱ ሓንሳብ ኣታልልካ ንስ ክፈልጠካ ነይሩኒ ማለት እንድዩ ስለዚ ሕጂ ዕድመ ልክዖም ክታልዎም ከለስኽ ኢሎም ዝታለሉ ሕጂ እሱ ኣለቲ ሓደ ፀገም ክትገልፆ ዘይትኽእል ማለት እዩ ካልእ ግን እዚ ኢኮ ቻምበር ዝበሃል በቃ ኣብታናትካ ኤንቫይሮንመንት ወይ ኣብታናትካ ንሓበሬታ ምንጪ ኣብኣ እንድሕድኣ ተሓፂርካ ተሪፍካ ኣእምሮኻ ክሰፋሕ ይኽእልን ጥራይ ዘይኮነሲ ካልእ ክሓስብ ኣይኽእልን እዩ ኣነ ናይ ሓቂ ዝነግረኪ እዞም ናይ ህግደፍ ደገፍቲ ሕጂ ንኩሉ ሰብ ማለት ኣይኮነ ከምዚ ትብልዮ ብዙሕ ዓይነት ሰብ እዩ ዘሎ ማለት እዩ ግን ብዙሓት በቃ ኣብዛ ኢኮ ቻምፐር ዝነብሩ ብጀካ ህግደፍ ዝበሎ ብጀካ ካብ ህግደፍ ትመፅእ ሓበሬታ እንተዘይኮይኑ ካልእ ዘይሰምዑ ኣብ ኣሜሪካ ኮይኖም ሲ ኣብ ኣሜሪካ እንታይ ግበር ኣሎ ዘይፈልጡ ኣብ ኣስመራ ኮይኖም ሲ ንትራምፕ ምረፅ ይብሎም ትራምፕ ዝመርፁ እንታይ ዓይነት መን ክመርፁ ከማ ኣብ ኣስመራ ኮይኖም ይነግርዎ ኣብዚኣብ ከም ዝነብሩ ዶክተር ገብረ ሕጂ እዚኦም ማለት ወዲ ሰብ ዝኩሉና ከም ንፈልጦ ፍሪ ዊል ዝበሃል ነገር ኣለዎኖ ንሓደ ሰብ ከዓኒ ባዕሉ ዳይ ነብሲ ክቅይር ዝኽእል እምበር እስኻ ልቡ ኣውፂኢካ መጥባሕቲ ጌርካ ካልእ ዓይነት ልቢ ወይ ሓንጎል ክትቅይረሉ እዩ ትኽእልን ኢኻ እዚኦም ሕጂ ካብ ዝኣክል ግዜ ንላዕሊ ተዛሪብና ኣሎም እንዲና የኣኽሎም ዘኒ ክህልዩ እቕሬታ ሓቲቱ ተባሂሉ ኣምባሳደር ዲና ሞፍቲ ከዓ
ተሓጉሶም ኣብዚኣኒ እሽተይ ዘላት ካርኢቶ ሃበኒ እሞ ብድሕሪኡ ንሕና ከም ኤርትራውያን እንታይ ኢና ክንገብር ዘለና ከዓኒ መልእኽቲ ከመሓላልፈለይ እወ ሕጂ ፅቡቅ ኣለኸ እቲ ሕጂ ብዛዕባኦም ኣይኮነ ንቲ ጉዳይ የንወይ እግረ መንገድና እናነልዕሎ ዘለና ከም ተቃለስቲ ከዓኒ እቲ ኩነታት ክንሪኦ ስለ ዘለና ሕጂ እንታይ መስለኪ ፐርስፐክቲቭ ሰብ ከም ዝልውጥ ኢካ ትገብር ማለት እዩ ሕጂ እቲ ፐርስፐክቲቭ ከዓኒ ይልወጥ እዩ ማለት እዩ ኣብ ባይታ ዘሎ ክውነት እንዳተለወጠ እንድሕር ኮይኑ እቲ ፐርስፐክቲቭ ናይ ሰብ ከዓ ክልወጥ ይኽእል እዩ ስለዚ ሕጂ እዚ ዝኸይድ ዘሎ ሕጂ ንትግባር እየ ዝረአ ነገር ንድሕ ተፈጢሩ ፐርስፐክቲ ናይ ሰብ ክልወጥ ይኽእል እዩ ስለዚ ንዑ ተዳሊናሉ ክንፅናሕ ኣለና እዩ እቲ ትበሃላይ ከም እስትራቴጂ ክንሪኦ ዝግባኣና ማለት እዩ ሕጂ እዞም ሰባት እዚኦም ብዛዕባኦም ኣይኮነን ሕጂ ዘረባና ኣምባሳደር ዲና ሙፍቲ ይቅርታ ሕተት ተባሂሉ ማለት እዩ ስለዚ ይቅርታ ሓቲቱ ድሓት ንበል ማለት እዩ ሓቲቱ ድሓተተን ካልእ ሕቶ ኮይኑ ማለት እዩ ኖ ሕጂ እዞም ሰባት እዚኣቶም እሱ እንድሕር ድኣ ኮይኑ ድሌቶም ነይሩ ማለት እዩ እሞ ሕጂ በቃ ቅርታ ሓቲቱ እዩ ኢሎም እንድሕር ድኣ ዝድቅሱ እንድሕር ኣለዉ ኮይኖም መጀመርያ እውን እቲ ጉዳይ ኣይፈለጥዎን ማለት እዩ ብመሰረቱ ማለት እዩ ኖ ሕጂ እዞም ሕጂ ኣምባሳደር ዲና ሙፍትሲ ይቅርታ ሓቲቲ እዩ እሞ በቃ እቲ ጉዳይ ተወድዩ ኢሎም ዝሓስቡ እንድሕር ኮይኖም ንሰም ረሳዕ እዮም ናይ ብሓቂ እዞም ሕጂ ዝዛረቡ ዘለዉ ኣብዚ ማስ ሚድያ ሆ ዝብሉ ዘለዉ ሰባሲ እንታይ እዮም ገለልካ ንዕም ካራክተራይዝ ክትገብሮም ድሕር ዳኣ ኮንካ መን እዮም እቶም ከምኡ ዝብሉ ዘለዉ ንምንታይ እዮም ከምኡ ከምኡ ዝብሉ ዘለዉ ሕጂ እቲ ዘረባ ግን እንታይ እዩ ኣብ ኤርትራዊ ሰብ ዝዛረበሉ ስለ ዘሎ ሓደ ክውንነት ፈጢሩ ኣሎ እቲ ክውንነት ሕጂ ብኸመይ ኢና ክንርድኦ ንኽእል ብኸመይ ኢና ንሕና ንረብሓና ነውዕሎ ንኽእል ኢና ሕጂ ክንሓስብ ዘለና ማለት እዩ ስለዚ ሕጂ መጀመርያ ነገር እቲ ሰብ ከምኡ ክዛረብ ከሎ ስለምንታይ ተዛሪቡ ኢልና ርኢናዮ ኢና ማለት እዩ ኖ ዝተወድዐ መደብ ፕሮግራም ምህላው ዘርኢ ኢልና ማለት እዩ ስለዚ ሕጂ ሲ ይቅርታ ስለዝሓደተተስ እቲ ውድእ ዝኾነ መደብ ንብሎ ዘለና ሲ ንሱ ተሳሒቡ ማለት እዩ ኖ ከምኡ ኢሎም ዝሓዝቡ እንድሕር ኮይኖም ማለት እዩ ኣብ መድረክ ወፂኡ ተዛሪቡ እሞኒ በቃ ኣብ መድረክ ወፂኡ ክዛረብ ኣይነበሮ ንድሕ ዝብሉ ንድሕር ኮይኖም ከዓ ንሱ ጥራይ ኣይኮነ ንዛረብ ዘሎ ኣብ መድረክ ማለት እዩ ኣብዪ ተዛሪቡ ካልኦት ተዛሪቡን ካልኡ ማለት እዩ ስለዚ ሕጂ እዚ ብኡ ዝሕገሱ እንድሕር ኮይኖም ንምንታይ ንምንታይ እዮም ዝዛረቡ ዘለ ኹማን ኣይፈልጡን እዮም ማለት እዩ ሓደ ንስ ካልኣይ ነገር እቲ ወዲ ይቅርታ ሓተተ እንታይ ኢሉ ኣይተረድእኹምንን ሓቂ እዩ ከዓ ኣይተረድእዎን ምክንያቱ ይቅርታ ሕተት እንድሕሪ ኢሎሞሲ ከምዘይተረድእዎ እዩ ከዓ ዝርዳእ ማለት እዩ ምክንያቱ ንሱ ዝዛረብ ዘሎ ብግብሪ ክትግበር ዝኽእል መደባት ኣሎ ስለዚ ሲ ንስኹም በቃ ኢትዮጵያውያን ክትኮኑ ኢኹም ዝብሎም ዘሎ እሳቶም ከዓኒ ሕጂ ኣብ መድረክ ወፂኢካ ከምኡ ኢልካና ስለዚ ሲ እቲ ብሕቡዕ ብሕቡዕ ዝኸይድ ዝነበረስ ብሕቡዕ ክኸይድ ኣለዎ ስለዚ ብቕላዕ ክዛረበሉ ዝነበረካ እንዚ ዓይነት እዩ ቲዘረባ ናቶም ከምኡ ኢሎም ድሕር ዝኣምኑ ድሕር ኮይኖም ማለት እዩ ስለዚ ሕጂ እዚኦም ረስዐ እዮም ኤደን እንታይ ኢና ንሕና ክነተኩር ዘለና እቲ ዘረባ ስለምንታይ ትዘሪቡ እሞ ንሕና ከም ኤርትራውያን እንታ ክንገብር ኣለና ሓደ ጫፍ ናይቲ ክንገብሮ ዝግባኣና ነገር እየ ሕጂ ብዛዕባ እዚ ዋላ ንባዕሎም ነቶም ነቲ ስርዓት ዝድግፉ ዝበሃሉ ሲ እቲ ሕጂ እቲ ዘረባ ኣይኮነን ሕጂ ኣነ ነዞም ከምኦም ዓይነት ሰባት ሲ እቲ ዘረባስ ከባራብሮም ይኽእል ኣይኮንኩን ዝብል ዘለኹ እቲ መደብ ንባዕሉ ምህላው እንድሕር ተረዲኦም እሞ ግብራውነቱ ከዓ እንዳተረኣየ ከይድ እንድሕር ኣሎ ንድሕር ተባሂሎም እቶም ንዕኡ ዝድግፍዎ ነዚ ስርዓት ዝድግፍዎ ሰባት ነዚ ክቕበልዎ ይኽእሉን እዮ እሞ ዘይቕበልዎ ኣለዉ ንዕኦም ሲ ከመይ ገርና ኣብ ጎንና ነሰልፎዎም እዩ እናተይ ሓሰብ ማለት እዩ ስለዚ እዚኣ ሕጂ ከም ሓንቲ ኣገዳሲት እስትራቴጂ ንሓዛ እቲ ደንበ ተቃውሞ እውን ኣፍኮርስ ንባዕሉ ንሱ ክገብሮ ዝግብኦ ነገር ኣለ ድዩ ክሪእ ኣለዎ እዚኣ ማለት እዩ
ስለዚህ ከመይ ገርና አይና ሐጅ ነዚኦም አብ ጎደና ነሰልፎም ክፍተት ተፈጥሩ ለእዝብ ሐጅ ምክንያቱ ብዛዕባ እዚ ክንዛረብ ብዛዕባ እዚ ክነርዮም ንሰሙን ከም ሀገራውያን ከም ዝበልኩ ማለት እዩ እዚ ጉዳይ እዚ ንዕኦምን ብቐጥታ ታይሱም ዝገብር ምዃኑ ክሳብ ሕጂ ተዓፊኖም ምፅናሖም እዚ ክንገብሮ ዝግበአና ነገራት እዩ ማለት እዩ ሕጂ እቶም ሓደ ክልተ ዲና ሙፍቲ ሲ ይቕርታ ሓቲት ኢሎም ነብሶም ዝዕሽዉ ሶም ርስዕ እዮም ትርጉም የብሉን ምክንያቱ እንታይ መስለኪ ኤደን ትቢግን ዊዝ እኮ ንምሳሌ እንድሕር ድዓ ከምኡ ኮይኑ ትዘረብኦም ማለት እዩ ከምቲ ዝበልኩ ዓንተ ወሲ እዚ ኣምባሳደር ናይ ኢትዮጵያ መንግስቲ በዓል ስልጣን እዩ ኣብ መድረክ ወፂኡ ኦፊሻል ትጢኽኒ እዚ ታኣሽም ይኮነን ናይ ውልቀ ሰብ ዘረባ ወይ ኣብ ውልቃዊ ዝኾነ ነገር ዝገብሩ ይኮነ ፓብሊክ እዚ ስቴትመንት እዚ ክህብ ከሎ እዚ ዘረባ እዚ ክዛረብ ከሎ እቲ ንኤርትራ ኣመሓድር ዝብል ስርዓተ ምሕዳራ እሱ ሕጂ እዚ ቅቡል ኣይኮነን ኢሉ ንመንግስቲ ኢትዮጵያ ነቲ ጉዳይ ብዛዕባ ክዛረብ ዝግብኦ ማለት እዩ ይቕርታ ድ ክሓትት ክስሕብ ድዩ ክኽሰስ ድዩ እንታይ ብዘይገድስ ማለት እዩ ሕጂ እቲ ንኤርትራ ስርዓት የባህላይ ዝተዘረበ ነገር የለን ናዚ ደገፍቲ ዝበሃሉ ኣብዚ ደሞ ኣብዚ ኣሎ ትብሎም ብዛዕባ ዝተዛረበ ኢሎም ከዓ ማሕበራዊ ሚድያ ዝዛረበ ማለት እዩ ሕዚ ዘረባ እውን እኮ ኣይኮነን እኮኒ ከምታይ ሽሙ ክትወስዶ ይትኽእልና ንሕና እንታይ ኢና ንገብር ዘለና እቲ እቶም ሰባት ዝዛረቡ ስለ ዘሎ ደንበታዓቅሙ ከዓ ብዛዕባ ዝዛረብ ስለ ዘሎ ካልእሲ ትኽክል ዝኾነ ሓበሬታ ትኽክል ዝኾነ ኣካይዳ ክንገብረሉ ስለ ዘለና ኢና ብዛዕባ ንዛረብ ዘለና እምበሪ እቶም ዝዛረቡ ዘሎ መግደፍ እዮም ዶ ፋቲንጋ ተዛሪባ ዶ ክስቶ ተዛሪባ ዶ ትርጉም እውን የብሉ ከምዚ ብለክኢኖ ውልቀ ሰባሲ ንሓደ ናይ መንግስቲ በዓል ስልጣን ሲ ታኣሽሙ ክትሓትት ኣለካ ዝምልከተሎ ኮኒ ኤምባሲ ኣብ ኣዲስ ኣበባ ከሎ ናይ ኤርትራ ኤምባሲ ናይ ኢትዮጵያ ኣብ ኤርትራ ኣሎ ኮኒ እዚ ኮኒ ናይ ዲፕሎማሲ ጉዳይ እዩ ዲፕሎማሲያዊ መገድካ ኣለዎ ማለት እዩ እንታይ ከም ዝገበር ማለት እዩ ኖ ስለዚ ሕጂ ነቲ እሳያስ ዝደልዮ ዝገብሮ ዘሎ ባይታ ስለዝበለሲ እቕርታ ክትሓተሎ ለካ ክትብል ከለካ ኮ ተዓሽሙ ይኮነ ኮ ረለቨንት እኮ ይኮነን ኮኒ ምክንያቱ እሳያስ ዝደልዮ እዩ ዝብል ዘሎ ንሱ እሳያስ እውን ይኸኸውን ይኽእል ማለት እዩ ምክንያቱ ካብ ባይታ ዘሎ ተወግዙ ዝዛረብ ዘሎ ከምቲ ዓንተኦ ዘለና ሲ እሳያስ ክብሎ ዝፀንሐ ክገብሮ ዝፀንሐ ኮዩ እዞም ሰባት እዚኦም ሲ ከምኡ ርድኦም ነሮም ተዝኸውን ሲ እሳያስ ዝኩሉ እንዳገብረ ከሎ ንምንታይ ዘይቃወምዎ እሳያስ ኣብ ኤርትራ ኣብ ኢትዮጵያ ከይደ ሲ ንስኻ ከመራሓ ኢና ክብል ከሎ ኣነ ንኢትዮጵያ ህወተይ ክበላ እዩ ክብል ከሎ ኤርትራውያን ህፃውንቲ ቆልዑ ኣብ ኢትዮጵያ ወሲዱ ከጥፉእ ከሎ ኣበይ ኣለዉ እዞም ሰባት እዚኣቶም ናብ ሓቂ እንድሕር ድኣኒ እቲ ብዛዕባ ኤርትራን ኤርትራውነትን ነይሩ እንተዝኸውን ማለት እዩ ኣይኮነን ምክንያቱ እቲ ቀንዲ ፀገም ናይ ኤርትራ እሳያስ እዩ እሳያስ ዝገብሮ ዘሎ እዩ ከዓ ምክንያቱ ስ ካልእ ዓዲስ ክብለካ ክእል እዩ ክገብጠካ ካልእ ክብለካ ክእል እዩ ዲፕሎማሲያዊ መገዲ ኣሎ ክገብጠካ ስለዝበለስ ከድካ ጦር ሰራዊት ኣሰሊፍካ ከድካ ኣይትወሮን ያ ወረካ ስለዝበለካ ናት ኣለዎ ናቱ ሕጊ ናቱ መንገዲ ኣለዎ ማለት እዩ ስለዚ ሕጂ ናይ ብሓቂ እዞም ትብልዮም ዘለኹ ማለት እዩ ብዛዕባ ኤርትራን ኤርትራውነትን ብዛዕባ ልዕላውነት ኤርትራ የገድሶም ነይሩ እንተዝኸውን እንታይ እዮም ክገብሩ ነይርዎም መስለኪ ነቲ ዝድግፍዎ መንግስቲ ኢትዮጵያ ከምዚ ይብል ስለ ዘሎ ኣክሽን ውሰድ ብዛዕባ እዚ ጉዳይ እዚ ኣበቱታ ኣቕርብ ኣብ ሕራት መንግስትታት ዲፕሎማስያዊ ስጉምቲ ውሰብ ኢሎም ነቲ ዝድግብዎ ስርዓት ንዕኦም ከገድዱ ነይርዎ እዚኦም ግን ከዝበልና ኮዩ ነቲ ዓድጊ በሪሕኻሲ ነቲ ለቆታ ሃሩ ጁ ከብሎ ከምኡ እዩ ሕጂ ምንም ማለትቲ ምንም ትርጉም የብሉ ኖ እየ ክብለክ ዝደሊ ሕጂ እቲ ማሕበራዊ ሚድያ ዝዝረብ እቶም ዝብልዎሲ ንሱ ንረስዐ እዮ ግን ሕጂ ካብኡ ተበጊሽና ናበይ ገፅኡ ዝኸይ ዘሎ እንታይ ኢና ክንገብር ዘለና ከመበገሲ ኢና ንወስዶ ዘለና እምበሪ
كمو سلازبالو سي اب مدرح واسي كم تبالكيو اغرطاكو حتتا اي ترد اخونا مسلن ايلو مالتي نو عجي كردوو كم زي كعالو ترعيو ناتم ما كان ناتم اغنورانسي خانا قروهم تمالشي مالتي تمالشي تعريفو ومسي يغلط حتي تبو كوي نو تلازي حجي مالسي تقمي بس حجي نستمر نرسع عيو حجي نعتز بالكيخ من اللاس انتعي كرسة نقر انتعي تعنا خيخ نكبر زلنا يتهد حجي امباسادر دينا مفتي سوري كومو موالو ايكونن حجي قندي كوم نقر مالتي كم تزول ناسي ازود زولو كابتن قالوا تيتم ايران كبلوا تصنحوا تفلي نقر ايكونا اتزولو حساتيو ارتراويان نيتوبيا بيهيقو ماي فولتنيم نيتوبيا نافقو ماي فولتنيم كابتي عزقتنا ايتوبيا نخوصو معات مسوعات زخفو ليهم مالتي سلازين هاب ايتوبيا نخملاسو زبهوغو يكونن تحق نسي مالتي جن سلامن تايخو ميلو وحدي دكتور جبرة مدقام كي تخوننا سلامن تايخو ميلو الكا عنتو يقرب أبريكان يركان دي اوه اوه كعسران دالي حجي نابي خيط مسلكي نابتي كندي كنسكفو اللو انا وان كزاربني زقددن مخنيات ناوي اخخيت حجي اتراب بالكابل اوه حجي اتي اساس قبرو ظلو زخدو ظلو حدا من قدي سلست بايتا ظلو كونينات سي حجي تخالق قن هزبي ارترا انت حد نيزي قدايزي زي تقبلو تقباري اخركب هاي خئلينيو هزبي ارترا كقومنا خئلي رزيست قبرنا خئليو زبل وي زبلو لو بايتا سلازي اللي يخوم زبل زلو سلازي انتايو اتي تقباري اسي كودعيو كقباري يولي سلاز عماني مغنيات هزبي ارترا يدكوفو ايو ينافو ايو زبلو زل حاسوتن ديو جن بتعانت ارخا انتايو هزبي ارترا سي نازو قدهي زي اساس زدالي نقر نخي تقبر سي كقوم الله زخيل قومنا يبولون يزبل النازل الساعه عطا تزارب مالتي مخنياتو ابز حالفه سلاس عمت حزب ارترا تداخمو تبتينو فحيلو كله نتهاجر زقوم يعنط مخمخو مالتي سلازي حزب ارترا نخمز عنت وستاتات كصاور زخيل اعمي ودابي يبلان زبل ملغتي زحلف زلو سلازي حجي اتساز قبرو زلو والاتن احنا ندوليو سي كتقبري زبلنا زلو حجي اختشاق لنا زقب اخ عزيح سلازي حجي ازي زبلو زلو سي كتقبر ديو حجي بزحات ابو ازمت حجي بزي ارتراو قدفهم حجي تم كنزارو اللهم زو عنا والا بدن بتاقومو نوعلانا تم بدن بتاقومو لنا زبحال سي ازي مدبع سي كتقبر ديو ازي زبحال زلو سي كتقبر ديو انا اي تقبرني ኤርትራን አብ ኢትዮጵያ ተቀበሰ አይተቀለኝ ስለምንታይ ዝብል ህጥቶ ህጂ ተንኮሙ ዝብሉ ማለት እዩ ስለምንታይ ህጂ አወይ ህጂ ከነጽር ደሌ ዘለሁ ምክንያቱ ክንመሃረሉ ክንፈልጦ ዝግባአና ነገር ስለ ዘለ ማለት እዩ ህጂ ሓደ ኤርትራን አብ ኢትዮጵያ ተቀበሰ አይተቀለኝ ዝብል ዘራባ ስለምንታይ በኸመይ ተቀበሰ አይተቀለኝ ዝብል ህጦ ኣብ ውስጥ ኤርትራ ዘሎ ኩነታት ምርኣይ እዩ ሕጂ እቲ ንኤርትራ ዘመሓድር ስርዓተ ምሕደራ ናቲ ቁመና ህዝቢ ከዓ ከም ህዝቢ ዘለዎ ቁመና መን ይወሳኒ ስለዚ ህዝቢ ኤርትራ ይወሳኒ ዋላ እቲ ስርዓተ ምሕደራ እሳያስ እዩ ህዝቢ እዚኣ ሕጂ ብንፅር ክሪኣ ይግብኦ ከም ህዝቢ ናብ ኢትዮጵያ ክንከይዳ ንደልን ምርጫና ኣይኮነን كابو نوت اننا تقالشنا نبلا لنا كن كم حزبي نابو نخين منلس كن قبر نخل نغير عندي مغناتو ابي ارترا توساني حجي زلو ات سرعاتي اساسي اساس دالي نغير قبر خيلي دقناون اب تقرا كيدم زلو سلدلنا يكون اساس سلدلي
ስለዚ ፅባሕ ንኮ እሳያስ ንኤርትራ ናብ ኢትዮጵያ እንድሕር ሓዊሱ ዋሲ ክንከልኸሎ ንኽእል ዲና ወይስ እሳያስ ንኤርትራ ናብ ኢትዮጵያ ክሕውሳ ይኽእልን እዩ ኣይደልን ዲና ንብል ዘለና እቲ ክትሕወስ ኣይትኽእልን እያ ፌደሬሽን ኣብ መንጎ ኢትዮጵያን ኤርትራን ክግበር ኣይከኣልን እዩ ኢሎም ዝሓስቡ የ ሕጂ እንታይ ኢኹም ትብሉ ዘለኹ እሳያስ ድሌት የብሉን እንድሕር ትብሉ ኾንኩም እሳያስ ናይ ኢትዮጵያ ንብረት እዩ ድሌት ኣለዎ ጥራይ ዘይኮነ ሲ ንኢትዮጵያ ሂወተይ ክበላ ኢሉ ንህዝቢ ኤርትራን ንዓቕምታት ኤርትራን ንረብሓ ኢትዮጵያ ውዒሉ ደቅና ደቂ ደቅና ኣብ ኩናት ውግዕ ሕድሕድ ዓለት ማእከል ዝገብረ ውግዕ ሕድሕድ ከማን ይጠፍኡ ኣለዎ ንኢትዮጵያም ዘገልግሉ ዘለዎ ስለዚ ሕጂ እሳያስ ንኤርትራ ናብ ኢትዮጵያ ምሕዋስ ድሌት ጥራይ ዘይኮነ ሲ ንዕድመ ልኩዕ ዝሰርሐሉ እዩ ሕጂ እዚ ኣይኮነን ድሌት ይኮነን ዝብል ሰብ እንድሕር ኣሎ ኮይኑ የርእየና ብግብሪ ግን ንሱ እዩ ማለት እዩ ስለዚ እሳያስ እንድሕር ድሌት ኣለዎ እሞ ክገብር ዝኽእል እንድሕር ዳ ኮይኑ ሲ መን እዩ ክኽልክል ህዝቢ ክኽልክል ይኽእል ዶ ናይ ህዝቢ ቁመና እንታይ እዩ ዝመስል ኣይንደልዮን ወ ድሌትስ ዓቕሚ ኣለና ዲና ከይኸውን ክንከላኸል እዩ ትሕቶ ዝመፅእ ማለት እዩ ስለዚ ሕጂ እታ ቁመና ናይቲ ህዝቢ እንታይ እያ ትመስል እያ ትመፅእ ንሕና ከም ህዝቢ ሲ ነዚ ክንብድሆ ንኽእል ዶ ኣብ ምንታይ ኩነታት ኣለና ዝብል ሕቶ እዩ ሕጂ እቲ ውሽጣዊ ኩነታት ትኩሉ ግዜ ንዛረበሉ እዩ ኤደን ስለዚ ሲ ህዝቢ የለን መንእሰይ የለን ዓዲ ባዲሙ ንብሎ ዘለና ማለት እዩ ስለዚ ሕጂ እዚ ከዓኒ ማለት ሳዕቤናት ኣለዎ እዩ ስለዚ ኣብ ውሽጢ ኤርትራ ዘሎ ህዝቢ ንእዚ ክቃወም ይኽእል ዶ ክቃወመሉ ዝኽእል ባይት ኣለዎ ዶ ኩላና ንሪኦ ዘለና እዩ ማለት እዩ እቶም ኣብ ደገ ዘለና ኸነ እዚ ሕጂ ኣብቲ መጀመርያ ዘሕለፍክዮ መልእኽቲ ማለት እዩ እንታይ ንግበር ክንገብሮ ንኽእል ኣሎ ዶ ዓቕምና ዋሂድና ጠርኒፍና ዲና ነዚ ሕጂ ፅባሕ ንኮ እንድሕዳ ኮይኑ ስታይ ኢና ክንገብር ንኽእል ከይኮነ ከለኹ እንታይ ኢና ክንገብር ንኽእል ዝብል ሕቶ ዓልዒልና ሕጂ ክንዛረብ ይግብኣና ማለት እዩ ሕጂ እቲ ኣነ ሕጂ ከተክረሉ ደልየ ዘለኹ እንታ መስለኪ ኤደን እዚ ዓያ ኣነ እንታይ እዩ ድቃ ዝኽልኣኒ እታ ዝበልክዎ እያ ዓቕሚ ናይ ኤርትራ ተዳኺሙ እዩ ምክንያቱ ሕጂ እሳያስ ክሕውሰና ይደሎ ክሕውሰና ኢኻ ምክንያቱ ብዛ ሰዓት እዚኣ ንኸይሕወሰና ክንቃወመሉ ንኽእል ባይታ የብልና ስለዚ ሕጂ እዚኣ እታ ምርብራብቲ መፅታት ዝበልክዕ እንተሎ ሳ ከመይ ገርና ዓቕምታትና ኣዋሂድና ኣብ ውሽትን ኣብ ደገን ዘሎ ኤርትራዊ ዓቕሚ ኣዋሂድና እዚኣ ንኸይቲ ትግበር ሕጂ ንቃለስ ሕጂ እዚኣ ተዕድልና ማለት እዩ እዚኣ ክንገብር ክንረባረብ ኣለና ሕጂ ከይተተግበረት ከላ እዚኣ ንኸይቲ ትግበር እሳያት ነዚኣ ንኸይተግብር ክንከላኸል እሳያት ንኸይተግብር ክንከላኸል ንድሕዳ ኮይና ከዓኒ እንታይ ኢና ክንገብር ዘለና ስርዓት እሳያስ ካብ ስልጣን ክንኣሊ ኣለና ንስርዓት እሳያስ ካብ ስልጣን ክንኣሊ ኣለና እዚ ሕጂ ናይ ሎም መዓንቲ ዕማም እዩ ናይ ፅባሕ ከማና ኣይኮነ ስለዚ እዚ ናይ ሎም መዓንቲ ዕማም ከመይ ገርና ኢና ክንዓሞ ንኽእል እቲ መጀመርያ ዘሕለፍክዮ መልእኽቲ እዩ ማለት እዩ ኩሉ ኤርትራዊ እዚ ዝግበር ዘሎ ተሰዊጥዎ ፅባሕ ንግሆ ኣብ ባይታ ምስተተግበረ ክመፅእ ዝኽእል ሰዕብን ፈሊጡ ሕጂ ብኣግኡ ነዚ ጉዳይ እዚ ንምእላይ ክቃለስ ኣለዎ ኩላና ሕጂ ናይ ሓባር ቃልስ ፈጢርና ክንቃለስ ኣለና ነዚ ንምብድሃ ማለት እዩ ሓደ እዚ ክንገብር ንሕዳ ዘይከኣልና ግን ሰበቡ ጣጡ እንታይ እዩ ፅባሕ ንግሆ ኤርትራ ኣካል ኢትዮጵያ ክትከውን እያ ኤርትራዊ ኢትዮጵያዊ እዩ ክኸውን እቲ ዝመፅእ ዘሎ ሰዕብን ሕጂ ነዝተባሃለሉ ካብኡ ኢና ንምገስ ፅባሕ ንኮሲ ኤርትራዊ ሲ ኢትዮጵያዊ ኢኻ ክትበሃል ስለዚ ልክ ከምቲ ናይ ታሪክ ዝድገም ዘሎ ናይ ሓምሳታት ዝነበረ ኩነታት እዩ ዝመፅእ ማለት እዩ እሞ ሕጂ ናፅነትና ንክነምፅእ ኤርትራውነትና ንክነዕኩኽን ንክነረጋግፅን ናይ 30 ዓመት ብረታዊ ኣልሲ ኣካይድና ተዓዊትና ኢናብ ንብል ምሽ ሕጂ ከዓኒ ብከምዚ ዓይነት ኣገባብ ኤርትራ ናብ ኢትዮጵያ እንድሕዳ ተሓዊሻ ማለት እዩ መደብና እሳያስ እንድሕዳ ተሳኺዑ ንሕና ከም ህዝቢ እንታይ ኢና ክንገብር ካልእ ምርጫ ብልና ክንቃለስ ኢና ግን ተቃሊሽና ንዕወት ዶ ተቃሊሽና ክንክዕወት ዘኽእለና ቁመና ኣለና ዶ እዩ ትሕቲ ሕጂ ንዓይ ዘሰክበኒ ሕጂ ንስ እዩ
የብልና ሕጂ ቤተሰብ ናይ ኤርትራ ተበቲና ክንብልከለና ኮኒ እሱ ማለት እኮ እዩ ዓድታት ስሕን ክንብልከለና ስለዚ ሕጂ ፅባሕ ንኮ ሰውራ ልዒልና ነዚ እንደገና ናብ ዓወት ንክነብፅሐ ካተና ዝኽእል ዋጋ ውዑድ ማለት ክቡር እዩ ስለዚ ሕጂ ናብኡ ከይበፅሓና ከለና ግን ሕጂ ብኢድና ከሎ ክንቃለሶ ይግብዐና ማለት እዩ ስለዚ ሕጂ ብኢድና ከሎ እንታይ እዩ ዝበሃል ደርቢናዮ ቦታትኪ ኤርትራ ውዕዋኖ ኢድካ ከሎ ልማኖ ከይኮነና ስለዚ ሕጂ ብኢድና ከሎ ነዚ ጉዳይ እዚ ንኸይትግበር ዓቕምና ዋሂድና ንስርዓት እሳያስ ካብ ስልጣን ሕጂ ሎማዓንቲ ክነልግሰሉ ንኽእል መገዲ ክንህንድስ ኣለና እዩ ዝብል ማለት እዩ ምክንያቱ እቲ ብድሕሪ እዩ ዝቕፅል ቃልሲ ቃልሲ ከዓኒ ቁመናታት ይሓትት እዩ ትዝበልናይ ቁመና ከዓ ናይ ኤርትራ ቁመና ሕጂ ምክንያቱ እሳያስ መጀመርያ ክርድኦ ዘለና ነዚ ክገብር ከሎ ነዚ ከተግብር ነዚ መደባት እዚ ከውፅ ከሎ ሕጂ ኣብ መጨረሻ ትማፃፅ ኩሉ ንርአዮ ማለት እዩ ንኤርትራ እቲ መቆሚ ማለት እዩ እቲ ዕኑድ ዝበሃል ንሓደ ሃገር ደው ዘብል ዕኑድ ንዕኡ ኣማኹሙኹ እዩ ናብዚ ሕጂ ደረጃ በፂሑ ዘሎ መንእሰይ ዘይብሉ ዓዲ መፃ ይብሉ መንእሰይ ዘይብሉ ዓዲ ዝከላኸለሉ ይብሉ ዝሃንፀሉ ይብሉ ስለዚ እታ መሰረት ናይ ሕብረተሰብ ቅርፂ ሂወትን ቀፃልነትን ዝኾነት ስድራ ትበሃል ናይ ኤርትራ ተበቲና ፋሒላ ተማሃያ የላ ስለዚ መን ሕጂ ፅባሕ ንኮ ሰውራ ክካይድ መን ንሰውራ ክፃወር እሞ እታ ትፅበየና ዘላ ኢትዮጵያ ከዓኒ ከምቲ ዝበልናዮ ማለት እያ ሲኦል እያ ሲኦል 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 እያ ኣነ ዶክተር ገብረ ኤደን ሓፍተይ ሲኦል እዩ ብኣምሆ ዝረኣኽዎ ከመይ ገር ክሳብ ሕጂ ድቃሰይ ተማዛቢሉ ኣሎ ህፃውንቲ ቆልዑ መንእሰይ እክባቢልካ ኣብ መበል 21 ክፍለ ዘመን ካልእ ቋንቋ ስለዝዛረቡ ካልእ እተኣሽሙ ስለዝኾኑ ትርሽም ብገድል ተፅድፍ ከምዚ ትገብር ቁመና ሞራላ ቁመና ዘለዎ ሃገር ስምዒ እዚኣሲ ትናፈቕ ትበሃል እዚ ካብዚ ሲ ባህሪርካ ከ ሃዲምካ ትኸይድ ኤርትራዊ ከዓኒ ካብቲ ሲኦል እዚዩ ሕጂ ንኤርትራ ንሕው ፅዋ ንሕው ይብለክ ኣለኹ ካብዚ ሲኦል እዚ ሲ ብርቁ ኣቢልና ኣምፂና እያ ሕጂ ከዓኒ ንበልኩም ሓሳዳት ናብኡ ይመልሱና ኣለዉ ማለት እዩ ስለዚ ሕጂ እዚ ክንቃለሶ ዝግባአና እዩ ኢትዮጵያ ሲኦል እያ ኢትዮጵያ ሲኦል እያ ኣነ ይብል ኣለዉ ህዝቢ ኤርትራ ስምዓኒ ዓሰብ ናህና እዩ ባሕሪ ናህና ይብሉ ኢትዮጵያውያን ዓሰብ ነይርዎም ኣይፈልጥ ባሕሪ ነይርዎም ኣይፈልጥ ብዓመት ሕብራት ሃገራት ንኤርትራ ናብ ኢትዮጵያ ምስአ ተወታ ኣብ ግዜ ሃይለ ስላሴን ደርግ እንተዘይኮይኑ ባሕሪ ነይርዎም ኣይፈልጥን እታ ኢትዮጵያ ትበሃል ዓዲ ብድንጋፄ ካልኦት ሃገራት ትነብር ዓዲ እያ ትበሃግ ዓዲ ኣይኮነትን ትበሃግ ዓዲ ኣይኮነትን ንዓለት ምፅናት ዝግበረላ ንዓለታት ናይ ንእሳት ክፋላት ሕብረተሰብ ቤት ማዕሰርቲ ዝኾነት ሃገር እያ እዚኣሲ ንባዕላ ዘይቆመት ሃገር ኣብ ከምዚ ዓይነት ትነብር ሃገር ሲ ኣብዚ ሕጂ ናብዚ ሲኦል እዚ ሕጂ እሳያስ ክወስደና ከሎ ከመይ ገርና ኢና ከም ህዝቢ ነዚ ንቕበል ከመይ ገርና ተቃሊሽና ዘምፃናይ ናፅነት ልዕላውነትና እዋዕ ልዕላውነት ገዲፍካ ነባርነት ንሕና ኮ ፀገምና ኮ ልዕላውነትና ኮ ኣይኮነን ፀገምና እሳያስ እዩ ኤርትራ ሲ ንዓ ኣይኮን ንካልእ ህዝቢ ትኸውን ሃገር እያ ስለዚ ንሕና ልዕላውነት ስለዘረጋገፅና ናፃ ስለዝኮና ኣይኮነን ፀገምና እቲ ዲናሞ ዝበሎ ህዝቢ ኤርትራ ከፍዕዎ ኣሎ ይስደድ ህዝቢ ኤርትራ ጠሚ ህዝቢ ኤርትራ ይምቋሕ ስለዚ ከፊእዎ ኣለዋ እታ ኢትዮጵያ ትሕሾ ገለ ንድሕሪ ኢሉ እዚ ዝብሎ ዘሎ ኩነታት ኣብ ኤርትራ ዘሎ እዚ ማሕበረ ቁጠባዊ ብትከት ማሕበራዊ ንውዕ ኣልቦነት ናይ እሳያስ ስራሕ እዩ እሳያስ ከዓ ነዚ ዝገበረ ከዓኒ ንህዝቢ ኤርትራ ኣባዲሙ ነቲ መደብ ንኤርትራ ናብ ኢትዮጵያ ናይ ምሕዋስ መደቡ ከተግብር ለይትን መዓልትን ዝስርሐሉ እዩ ስለዚ
نحنا ጸገምنا ኢሳያስዩ ኢሳያስ ጸገምና ናጽነት አይኮን ለዕላውነት አይኮን ቀደም ለዕላውነት ናጽነት አልሽናይና ሕጅውን ለዕላውነት ንኸይጠፍ ክንቃለስና ጸገምና ኢሳያስዩ ስለዚህ ዲና ሙፍቲ ስማ እዚ ንኤርትራ ሕጅ ናባ ኸመስ ዘል ዘለ ሰብ እሲ ጸገምና ንኤርትራ ናባ ሕጅ ኸመስ ኸሎ ኸዓኒ ክንልግሶ ኢና ስለዚህ ዋ ሃን አምባሃው ካትኸል ተሆን ካድ ሓር አምባሃው ካትተርፍ ማለት እዩ እምበር ኤርትራ ሳይትረኽበን ኢኻ ስለዚህ ከምኡ እዩ ስለዚህ ኤርትራውያን ከዓኒ ኣይንዓሹ እሱ ሕጂ ዝብሉና ዘለዉ ኢትዮጵያውያን ክነግሩና ፀኒሖም እዮም እሱ ጥራይ ኮነን ካልኦት እውን ኢሎም እዮም ኮ ሓደ መኒ ዝበሃል መኒ ሓደ ጋዜጠኛ ነገራ ደገለመለ ዝበሃል ወዲ ሕጂ እቲ ናይ ኢትዮጵያ እቲ ናይ ኣምሓራ ተሓሳስባ እቲ ንፍጠኛ ተሓሳስባ ዝበሃል ሲ ገሊፅዎ እንድዩ እሳያስ ኣፈወርቂ ሲ ክነመስግኑ ኣለና ኢትዮጵያውያን ኢልዎም ስለምንታይ እንተተባሃለ ከዓኒ ዋዕትብሎ ንሳላሳ ዓመት ሲ ንኤርትራውያን ሲ ኣደንቂርዎም ከይመሃሩ ከይወፍሩ ከይንቀሳቀሱ ከይወልዱ ዓዶም ገዲፎም በቃ ተሰዶም ንክኸዱ ንሳላሳ ዓመት ከምዚ ዝገበረ ሕጂ ሙጭኡ ባሂታ ኣብ ኤርትራ ፈጢሩ ዘሎ ሕጂ ስሙእ ስና እንዳመወፅና ንኤርትራ ኸና ክንሕዛ ኢና ስለዚ እዚ ዝገበረ መራሒ እዩ ንእሳያስ ኣፈወርቂ ክንመስግኖና ኢና ኢልዎም ሕጂ እንታይ እዩ ዝብል ዘሎ ማለት እዩ እቲ ሙጭእ ባይታ ኣብ ኤርትራ መን ኤርትራውያን ኮርኪሕዎም ሲ ኢትዮጵያ ናፍዮም ክብል ዝሓሰቦ ዘረባ ሲ እዚ ዝፈጠሮ ነገር እዩሞኒ እዚ ከዓኒ ንሕና ንዑ እልጊስና ነታ ሙጭውቲ ሃገርና ክንሃንፃ ምኳንና ንዓና ኣይኮነን ሲ ንዓኻ ኸማን ክትተርፍ ከዓ ከምቲ ቅድሚ ሕጂ ናይ ናፅነት እንታይ እዩ ዝበሃል ሲፒል ኦቨር ኤፌክት ንብሎ ማለት ብንሃና ቋንቋ ጉሳዕ ዲና ንብሎ ናይ ናፅነት ጉሳዕ ኣባኻማ ኸማን ዝበፅሐ ሕጂ እውን ናይ ምዕባሌ ጉሳዕ ኣባኻ ከም ዝኸይድ እውን ማለት ካብኡ እውን ተጠቃማይ ክትከውን ትኽእል ኢኻ መን ሃገርና ካብ ምንጋጋ እሳያስ ኣውፂና ናብ ምዕባልን ናብ ስልጠናን ናብ ሰላምን ናብ ብልፅግናን ክንወስዳ ኢና ስለዚ ህዝቢ ኤርትራ እዚ ክገብር ዝኽእል ህዝቢ ምዃኑ ታሪክ ዘመስከሩ ሓቂ ስለ ዝኾነ ሕጂ ዘሎ ኩነታት ትብድሆ ንዑ ሰጊርና ነዚ ነገር ክንገብር ዘኽእል ብቕዓት ኣለዎ ህዝቢ ኤርትራ ተባታትኑ ስለ ዘሎ ጥራ እዩ ስለዚ ነዚ ከዓነ ሕጂ እዚ ዝግበር ዘሎ ባይታ ጥርናፈ ዋላ ንህዝቢ ኤርትራ ሓድነት ዝፈጥረሉ ባህላ እየ ስለዚ ኩላሃና ከም ዜጋታት ክንወስዶ ኣለና ዋላ እቶም ደገፍቲ ናይ ኢሳያስ ዝበሃሉ ብከምዚ መልክዕ ከምቲዓንተዎ ዝገለፅናዮ ኩሎም ሲ በቃ ሕሶም ምስሶም ሲ ኣንድነት ዝብሉ እዮም ኢሳያስ ኣብ ሕጅዎም ኣብ ዝኸይዱ ክንብል ኣይ ንክእልና ብዙሓት እውን ኢሳያስ ከምኡ ይገብርን ኢሎም ነብሶም ዝዕሹ ኢሳያስ ከምኡ ይገብር ምህላው ኣብ ዝርእሉ ሰዓት ግን ኣብ ጎን ህዝቦም ደው ዝብሉ ከዓ ብዙሓት ከም ዘለዉ ኣይንረስዕ ኢና ኣድራይ የቐኒየለይ ዶክተር ገብረ ተኸታተል ቴሌቭዥን ኣሰናኻ ስለምክታልኩም ነመስግን የቐኒየልና ሰላም